مسلتي أنجل تنسي أبنو حبيبو تميتنا وسيو كبلمبو نجزانا قبرادسو نجزانا قبرادسو نجزانا قبرادسو تميتنا وسيو كبلمبو مسمتنا باري هاريبو قلاي أختيتو أبلاي عين مسدد عين صلاتنا قدنا يونمبر ما استزانينا بحبح مسوفرة درتنا كدفة دولنا بحبار حوخنا كدفة ولا باشو بيزي فتت العدة تفاني ونخو حنت خيس لبي كم تحلو سنتنا يابا كان دل فتحي أبن حبيبي تميتنا وتخدمنا نجزانا قبرادسو عيني حسان عيني تتابعي عيننا نقيرو كتبنت مرساي عيني تلمات كيرو قدما كونت مسمصانا سعرنا صلا دلونت دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات قال عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سجيرنا يو عمر سقمتنا وترو لنا بكسكاس كبرتاتنا من غاز نقرنا زدلي سدالي بدلو قدينا زيات دالويو أخوانا سلو زيات دالويو كمتاتنا سلو تمالين لومن تمالين الوادينا أقرن قابلين تمالين لومن تمالين الوادينا أقرن قابلين أبسناتنا بطري أبسناتنا منبار دهر حصاب نفسار بخارينا التقوى سلام تخطاتلتنا إز channel كما يتخونون صبوك تكونون ناي وتر تمنيتنان بهجنانيو لومون كم وترو العلا قداس النزل وتحستو حزنا لكم قريبنا لنا كسامو داتا نايز مدب مسانا قتصنحو بخبرنا عدمكم نايلو معرستي نزوبانا زملكته نزوبانا مس ناي علمنا بقلتو سكاير زلو كنتاتا حزنا كنريا كنفتنينا كسامو داتا مسانا صنحو لايك قبورو شير قبورو سبورت قبورو ندخل دخامنا دما بتقول من قد تاجركم تحجزوا إننا مسجنا جزية خي وسدنا أبتاب كبابينا زبحال زلو كنتات سكاخن سجرزي العلا قد أسند كل وزغلي مجمريا بزاو قربيتنا كنجمرينا انتايم زبلو زلو نزاب حرنا زبلو واي تفي وام زلو ብሔራዊ ጥቅም የሌሎች አጀንዳ መሆን የመደራደር አቅምን እንደሚያሳድግ ይታመናል። ሀገራት መሻታቸውን ህልምና ራዕያቸውን በአጠቃላይ ብሔራዊ ጥቅማቸውን በመግለጥ የሚፈልጉትን ውጤት ለመቀዳጀት የሚያስችላቸውን ድጋፍ ለማግኘት ይህን መንገድ ይከተላሉ። ኢትዮጵያም የዓለም አቀፍ ሕግን እንዲሁም ሰላማዊ መንገድን ተከትላ የገለጠችው የባህር በር የማግኘት ፍላጎት የዓለም መነጋገሪያ አጀንዳ መሆን ችሏል። ኢትዮጵያ በፍጥነት በማደግ ላይ ያለች ሀገር እንደመሆኗ ይህን እድገት የሚመጥን ብሎም የሚያፋጥን የንግድ ባህር መዳረሻን ማስፋፋት ያስፈልጋታል። ስለዚህ የባህር በርን በሰጥቶ መቀበል ሌሎች አጀንዳ ሕጂ እንታዩ እቲ ዘረባ ክርዳእና ዘለዎ እንታይና ንገብር ዘለና እዮም ዝብሉ ዘለዉ እቲ ፅቡቕ ነገሮም ኣጀንዳኦም ባዕሎም ስለ ዝነግሩና ዘለዉ ኣት ደ ፌስ ቫልዩ ከምታሶም ዝብልዋ ዘለዉ ጌርካ ምርኣይ ኣገዳሲ እዩ። እንታዮም ዝብሉ ዘለዉ ንሕና ዓብዪ ዲፕሎማስያዊ ፃዕሪ ንገብር ኣለና ነቲ ድሌት ናይ ኣፍቲ ገባሕርና ዘሎ ብካልኦት ሃገራት ደገፍ ንክንረክብ ኣብኡ ንክሕግዙና ግን እቲ ዝብልዎ ዘለውን ኣብ ባይታ ዝረአ ዘሎን ፍልልይ ኣለዎ እዩ። ንሳቶም ዝደልይዎ ዘሎ ጠለብ ናይ ኣፍቲ ገባሕሪ ንዓና ኣብዚ ከባቢና ወይ እውን በቲ ፕሮፓጋንዳ ናቶም ዝነግሩና ዘለው ሓደ እዩ። ነቶም ካልኦት ሃገራት ክዛረቡ ከለዉ ዝብልዎም ድማ ካሊእ እዩ። እቶም ካልኦት ሃገራት ድማ ተስፋ ዝህብዎም ዘለዉ እውን ካሊእ እዩ። as long as ንሕና
بدحر مغارجا تزاربو زلو انا يفلطوني ابتي زوصو زلو حبريتا كن نا اثيوبيا اف دغ بحر نمركاب تغبرو صعري كلنا حجرات يدغفو مخانن ابغنا دو كبلا مخانن كحجزوا مخانن ينغريهم مغنياتو نا امريكا امباسادور نغيروم اب تشاينا اب زغرباون اتمليس بزياتو صايناتو مسنا تشاينا تراقبو بزعبا بهغنا يفتق بحرنا كم سزراربنا اكلتين دما بحد كم تسمامع زغلص حبريتا وصيلو ኢሎም መሪም አይበልዋን አይፈልጥን ግን መብዛሕት ግዜ አፍደገ ባሕሪ ብዲፕሎማሲያውን ብሰላማውን መንገድ እንደለለና ክብልዎም ከለው መብዛሕቶም ሃገራት ኣብ ዓለም ዘሎ ጽቡቅ ብዝሕዝብ ለኩም ዓቢ ሃገር ይኹም ምስ ጎረባብትኩም ብዲፕሎማሲን ብሰላምን አፍደገ ባሕሪ ክንረክብና እንተይልኩም ንሕና ደይኮም እንታይና እንደልዮም ዝብልዎም ሎጂካል መልሲ ንሳቶም ግን ነዛ ዘረባ እዚኣ ንኻልእ ዕላማ እዮም ዝጥቀሙላ ዘለው ነቲ ሕቶ ናይ አፍደገ ባሕሪ كما أجندة نتوشتاو تجمعات نمرس عيبة خالق نتخجبروا وزخلو حماق بلانات دمات حماق بلان كاكروينا نعود ما كمت فيه كتكملوا خليهم سلازي نتي معربة وعالم كونفيوز الناقة بركاويون exact العلامة هاخي جلس كأن أفضل بحر كم زل ليك أجمع كم زل لك نسوا زي مهلا ونتناي كنت بحق قاسي عنك عطس مخانو قال ما لا تنقر أبزي أتي بمحرنيا قزارو مخلوقن بنتصور نبي ارتراز تفكر يسمعوا أبزي ብዙዎችን ጋብዘናል ለመተባበር ብዙዎችን ጋብዘናል ኤርትራ ሳይቀር ጋብዘናል አብረን እንስራ ብለናል ባህር ለሁላችን ይሁን ብለናል የ20 ዓመት ፍጥጫ ይቁም ብሎ መንግስታችን የነበረውን ቁርሾ በመፍታት ወደ ልማት ወደ ኢንተግሬሽን ወደ ጋራ زيجي تي ماسك عليها بنصور نبي ኤርትራ ዘቕንዕ ዘረባይና ንሰምዕ ዘለና ምስ ኤርትራ بستفلا من قدي تزراري بناينا بحد الماء بحد نسرح أبدأ بحري بحد خنتكم إلنا هنا يلو حتيتنا هنا يزبل زلو أوكي حتيت كاك تكون تخليها أنت عينت حتى غريبك أنت عينت ألبا غريبك تي حدا كابتي أنا نعيك كمير تراوي زسمع عن نجر أنت يلو أنت عينت حتى يمز غرب زلو من قصير تراس لدي زاربي عبزاز حلفة معلتات أب كالي فيديو أقرب لكم نير جبتي أنت عينت حتى كم زغربوا لهم نعلم حبيرهم نتزغرب لهم حتى دما مسلو لاونتهم سلزي سمامع نلو لاونتهم زتنكف أرس سلزغوني ريجكت خمس جبروه بقلت تزاربو أمتي لكم نير جون دقي ما كريكم لذي ما رحنا جبتي أنت عينت حتى كم زغربوا لي إثيوبيا تزغربوا حتى نميديا نجيرو إذا عينت حتى نحنا كملوا شيء مستنحنا ني مس إثيوبيا زلنا شركناتن كنقبر نخل شركناتن مسو زخيد هيكون مغنيات ساتهم حيل بحر كانت يدليلو يوم زحت زلو كم ما أبلولاو مريت إثيوبيا جبتي ناتهم كم ناتهم مريت نعوز نتصر نجراس لزلي زلو إزي كنفقد له ما ينخلينا بمبال نعلم نجيرو له مفزحت عالم دما يرد أميو أنت عينت حتى كم استحتتون مفزحت سب دما نزنا جبتي شريد قبر زلو بوغن إيرترا أنت عينت حتى يزحت زلو كاب إثيوبيا تزبلو زلو نسمع عملنا إيرترا جنانة صيرة أنت عينت حتى يزحت زلو أنت عينت نجر كتب تغل أنت عينت نجر كيا كتب زي تغل زي مقلاطة هذا كابتي نتنا إثيوبيا أجندة تقبلنا بعالم كم زركبن جل سبات نتي صور علامة وكابتي نتي حدا جنيا علامة حزم مزلو كم soft ناي قطباوي ناي شركة نتاوي حتى زغربو زلو خينهم فريم يقبروا والله هجي انتي قبل يزل زلو خانه زي عبد بحرنا إيرترا كم دلتا كتقبروا كم تخلق لولاو مريتنا تايو لولاو بحرنا تايو لولاو نزل لو هاجرت ما تمرت ياكن إيرترا نعبنا حنت فيديو لنا بريزنت سياس أفشن شاتم من تسعان شو عطن شو من تنزقبروا عسب فريبورتيو مساوى فريبورتيو كنت كامل تدخلهم إلوام كم زعينة زربا دقاقيم كا نايش استبعلت رايدي كونس من قد مينستري حبريتانا إيرترا من قد مينستري بدايته زي إيرترا نشركنا دلونات كم زلوان حبراو سرح دلونات كم زلوان زقلس حبريتا أنت دوت سنيرو نتي بروباغندا زقبرو زلو بقولوا معصو أنا كنيك يتصحف على لغنا أنا هو ماي أنا ترى بي إيرترا أفدق بحري أي كالكالتكمن بحقاو من قدي بتي علم لخوات ما تقوم تدخل يوم لا نصحف على نجد من قصير ترادما كم قبل على نزناتهم نحسوت الجندا نمبرع عنه مغنياتو إيرترا تم بالا نتي إثيوبيا حتى زلا بتا باكج كان تيرم لالو بدبلوماسياون بسلاماو من قد نحطو زلنا تدخل أنا لا نخمو بجبت تراي تغرقيرنا سلازلنا نحنا بخال من قدي أمارات استات دلنا نبلو أشكع عليهم دصوتو زلو
ጆክ እዮም ዝፃወት ዘሎ ስለዚ ኤርትራ ነቲ ዝገብርዎ ዘሎ ልክዕ ከምታ ኣብ ነፍሲ ወከፍ መድረኽ ነቲ ልኡላውነትና ዝደፍር ክዛረቡ ከለዉ ዝምልሱሎም ዘለዉ ኤርትራ ድማ ፕሪንሲፕል ካብ ቀደም ዝነበራ መትከላዊ ኣካይዳ ከምዝን ኢና ምዚኦም ክንሰርሕ ንኽእል ንከምዝን ዓይነት ስራሕ ድማ ድልዋት ኢና እንተደየለ ግን እዚ ኣሽካዕላል ዘለዎ ኣፍ ደገ ባሕሪ ሓይሊ ባሕሪ ክንሃንፅ ኢና ኔቪናትና ኣብኡ ከውኒ ዝበሃል ዘሎ ቦታ የብሉን ኢላ መንግስቲ ኤርትራ እውን ንፁር ዝኾነ ፅሑፍ ጌራ መግለፂ እንተተውፅእ ነይራ ልክዕ ከምቲ ሶማልያ ብተደጋጋሚ ተውፅኦ ማለት እዩ ኣብቲ ግዜ እቲ ናይ ልኡላውነታ ዝድፈረሉ ወይ እውን ንሶማሊላንድ ክኸይድ እየ ክብል ከሎ መንግስቲ ሶማልያ ብዝተፈላለየ መንገዲ መራሒ ናይቲ ሶማልያ ብተደጋጋሚ ዝገልፆ ዝነበረ ንሕና ኣብ ደገ ባሕሪ ከፍ ኢሎም ንክጥቀሙ ከም ናይ ጅቡቲ ዌልካም ብሓሙሽተ ቦታ ክንቦም ንኽእል ኢና ልኡላውነትና ጠቂሶም ግዛእታዊ ሓድነትና ጠቂሶም ዝክድዎ ዘለዎ ግን ቅቡል ኣይኮነን ንሕጊ ናይ ዓለም እዮም ዝጥሕሱ ዘለዉ ናበለ ዲባንክ ወይ ከዓ ከምዚ ነቲ ናቶም ሕቡእ ኣጀንዳ ኤክስፖዝ ብምግባር ዲፕሎማቲካሊ ሰፊሕ ዝኾነ ስዕረት ከም ዘጋጥሞም እሞ ኣብ ኣንካራ ከይዱ ኢዱ ከም ዝህብ ዝገበሮ ኤርትራ ድማ ብዘይ ኩናት ነቲ ዘሎ ኩነታት ብግልፂ እናተዛረበት ከላ ስቂልካ እናረኣኻዮም ንሳቶም ሰፊሕ ዝኾነ ዲፕሎማስያዊ ኣርሚ እዮም ገይሮም ዘለዉ ገለገለ ሰብ ኣሎ ሕጂ እንታይ ዝብል ኤርትራ ኣካይዳ ናታ ኣለዋ ወ ኣካይዳ ናታ ኣለዋ ግን ናይ ኤርትራ ኣካይዳ ኣብ ዝሓለፈ 30 ዓመት እንታይ ጌርና ኣሎ ንሪኦ የለና እንዲና እወ ክሳብ ሕጂ ክንደፈር ኣይከኣልናን ነኺስና ንኸይድ ኣለና ንኩሉ እቲ መኸነታት ነባኽኖ ኣለና ግን ከምዚ ሕጂ ፅምዶ ዝግበር ዘሎ እቲ ዲፕሎማቲክ ወርልድ ድማ ትክክለኛ ሓበሬታ እናሃብካ ቀፃላ ሚድያ ሓበሬታ እናውፃኻ ብፅሑፍ እናገበርካ ነቲ ዝገብርዎ ዘሎ ኣጀንዳ ከተበርዕኖ ክትክእል ኣለካ ሕጂ ኣብኡ ብዙሕ ስራሕ የድልየና እዩ ምክንያቱ ንዕኡ ብኮ ተጠቂሞም እዮም ብሓሶት ከም ሓቂ ምሲሎም ኣብ ማይክሮፎን ወፂኦም ዝዛረቡ ዘለዉ ሰብ ዓለምና ድማ ሓቅን ሓሶትን ኣይግድሳን እዩ ለሚቴል እዩ ኣብዚ ዓለም እዚ ሓሶት ብብዝሕ እንተተደጋጊሙ ከም ሓቂ ዝሰርሕ እዚኣ ዘይርድኦ ሰብ እንተሎ ናትካ ፈልቲ እዩ ኣብዛ ዘለናያ ነብራ ዘለና እዛ ዓለም እዛ ንሕና ነብረላ ዘለና ኣሜሪካ ቀፃል ሓሶት ብምድግጋም ከም ሓቂ ዝፍለጠላ ዩክራይን ከምኡ እስራኤል ከምኡ ኤሮፓ ከምኡ ኤቭሪባዲ ሓሶት እዩ ዝዛረብ መዓልታዊ ነቲ ፐብሊክ ኦፒኒየን ድማ ብኸመይ እዮም ሸይብ ዝገብርዎ ስለዚ ኣብ ከምዚ ዓይነት ገይም ንሕና ኣብ ከምኡ ዓይነት ፃወትን ኢና ምባል ክትዕወት ትኽእል ኢኻ ግን ዋጋ ገጅፍ ከኽፍለካ ይኽእል እዩ ስለምንታይ ግን ዋጋ ክትከፍል ትመርፅ እዩ ትሕቶ ወደ አብሮ መበልጸግ እንድን የጋራ ሀብት ነው 5000 ኪሎ ሜትር ሲሾር አለ እዚች ቀጠና ውስጥ ለሁላችን በቂ ነው ተነጋግረን ተግባብተን ሁሉ ተጠቃሚ በሚያደርግ መንገድ መፈጸም ይቻላል ሰሞኑን ከኤርትራ መንግስት ጋር ግጭት ይፈጠራል የሚል ስሞታዎች ይሰማሉ ለተከበረው ምክር ቤት ለኢትዮጵያ ህዝብ ለኤርትራም ህዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥም ወደው ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም እዚ ዘረባ እዚ ክሰምዑ ከለኹም መብዛሕትኡ ኤርትራዊ ደምካይ ዝፈላሓልካ መጀመርያ እንታይ ዝብል ዘሎ ሓደ 5,000 ዝኾነ ኣፍ ደገ ባሕሪ ኣሎ ሰብ ዘይጥቀመሉ ዘሎ ስለዚ ሃቡና 20 ኪሎ ሜትር 30 ኪሎ ሜትር ሃቡና ከም ድሌትና ክንጥቀመሉ ንኽእል እንተደየለ ድማ ክንወርር ኢና ግን እግረ መንገደይ ድማ ክነግሮ ዝደሊ ኣብ ሓንቲ ሕጥበ ፅሑፍ እኳ ዝብል ዘሎ ግምጥል ኢሉ ድማ ንሕና ነዚ ፓርልያመንት ወይ ከዓ ነዚ ባይቶ ንኻልእ ክሕብሮ ዝደሊ ኢትዮጵያ ናብ ደገ ባሕሪ ኢላ ንኤርትራ ክትወራ ድሌት ከም ዘይብላ ክትወራ እዩ ዝብል ዘሎ ድሌት ከም ዘይብላ who the heck are you ንኤርትራ ክትወራ ኢልካ ክትዛረብከ ንባዕሉ እቲ ቋንቋ ናይ ብድዐ ቋንቋ እዩ በይናይ ዓቕሚ ንኤርትራ ክወራ ዝኽእል ወይ እውን ንኤርትራ ክወርር ኣይደልን እየ ምባሉ ጥራይሲ እቲ ምውራር ኣብቲ ቃላት ምጥቃሙ ጥራይ ክንዲ ምንታይ ዕቡይን ሓደገኛን መራሒ ምዃኑ በዚኻ ትፈልጥ ኣብ 2025 ንኤርትራ ናብ ደገ ባሕሪ ኢለ ኣይወራን እየ ዝብል ዘሎ እቲ ናይ ምውራር ሕቶ ስለምንታይ ክመፅእ ክኢሉ ንዝብለካ ኦልሬዲ ኣብቲ ፕላን ናቱ ከም ዘሎ ኣብቲ ዘረባ ናቱ ስለ ዘሎ እዩ ንዕኡ ከኣሊለ መፅእ ዝብል ዘሎ ስለዚ እዚ ዘረባ እዚ ተደመሮ እዚ ንሪኦ ፀናሕና ናይ ብርሃን ጁላ ከነተሓሕዞ ክንክእል ኣለና እዚ ወዲ እዚ ንሪኢኻ ነዚ ዘረባ እዚ ምስ ሰምዐት ጅቡቲ እንታይ ገይራ ፈሊጥኩም ኣለኹም ቀደም እውን ዝነበረ እያ ክልተ ነገራት ከሪአኩም እየ ጅቡቲ ትገብሮ ዘላ ራእዩ ብዚ it's crazy that China is secretly digging a trench in the Red Sea to reach Africa? Now, the project raises serious questions, like could it help China control the lifeline of South Asia? What sounds like something from a science fiction movie is happening right now, and the implications are staggering. While the world watches tensions rise in traditional conflict zones, when the government did make remarks, the pits appeared to have formed through a systematic, almost quiet process. China has been quietly executing an ambitious plan that involves moving millions of tons of sand from the seabed and creating artificial land where none existed before. This is crazy, because what China
is constructing in this strategic location isn't just about trade. Global network of ports, roads, railways, and other infrastructure. ሕጂ ቻይና እንታይ ትገብር ኣላ እዮም ዝብሉ ዘለዉ እዚ ኸ ኣብ ቻይና ኣብ ጅቡቲ ትገብሮ ዘላ እዮም ዝብሉና ዘለዉ እዚ ጉዳይ እዚ ቻይና ሓደ ዓብዪ ቤዝ ከም ዘለዋ ኣብ ጅቡቲ ይፍለጥ እዩ ነቲ ዘለዋ ቤዝ ግን መሬት ከይቦም ኩሎም ኣብቲ ባሕሪ ዝሰርሕዎ ዘለዉ ነዝን ወዲዝን ተሪኻ ኢኻ ድማ ቻይና ኣብ ኤርትራ ኢንቨስት ክትገብር ትኽእል ዳ ኣይትኽእልን ብፍላይ ኣብ ወደባት ክትብል ከለኻ I'm not sure. I'm not really sure because እቲ ኢንቨስትመንት ኣብ ቻይና ኣብ ጅቡቲ ዝገብርዎ ዘለዉ ኣመና ሰፊሕ እዩ ኣመና ሰፊሕ እዚ ረእይዎ ሕጂ ድሓን ቁሩብ ከስማዓኩም እሞ ንመለስ ኣብዚ Isn't just about trade. Global network of ports, roads, railways, and other infrastructure to connect China to the world. It's about control, influence, and China's master plan to dominate one of the world's most important maritime choke points. Strategic location. Djibouti sits at one of the most valuable pieces of real estate on earth. This tiny nation is constructing in the... ሕጂ እንታይ እዩ ቻይና ካብ ቻይና ወፃኢት ዝዓበየ ወታደራዊ ቤዝ ናቶም ኣብ ጅቡቲ ዘሎ ወታደራውን ሲቪላውን ቤዝ ግን ኩሉ እቲ ሲቪላዊ ቤዝ ንወታደራዊ መዓላውን ክጥቀመሉ ከም ትኽእል ጌራ እያ ትሰርሖ ቻይና እንታይ ኢና ንርኢ ዘለና ኣብዚ ኣብ ጅቡቲ ዘለዋ ከምኡ ድማ ኣብ ግብፂ ዘለዋ ኣብ ክልቲአን ቦታታት ዘለዎ ቦታ ኢንቨስትመንት ኣመና የስፍሕዎ ከም ዘለዉ እንታይ ከዓ የርእየካ እዚ ሕጂ ከም ኤርትራ ኮይንካ ከም ድሌትካ ከተንብቦ ትኽእል ኢኻ እዚ ኣሜሪካ ቅድሚ 20 ዓመት ትኽተሎ ዝነበረት መንገዲ እዚ እዩ ኣብ ጅቡቲ ኣብ ግብፂ ኣብ ስዑድያ ስለ ዝነበረት ከምኡ ድማ ኣብ የመን ስለ ዝነበረት ናይ ኤርትራ ኣገዳስነት ኣይነበሮም ንዖም ኣብቲ ዝሓለፈ ዶኩመንታት ናቶም ዝረኣናዮ እዚ ልክዕ ቻይና ድማ ከምኡ ትኽተል ኣላ ሕጂ ብጅቡትን ኣብ ግብፅን ሒዛ ከምኡ ድማ ኣብ ጅዳ ናይ ስዑድያ ኣብ ሰለስቲኡ ነቲ ፖርት ፋሲሊቲ ዓብዪ ኢንቨስትመንት ገይራ ኣላ ቻይና ስለዚ ናይ ኤርትራ ሕጂ እውን ንሳቶም እውን ከምቲ ዝድለ ኣብ ኤርትራ ኣብ ወደባት ኢንቨስት ክገብሩ ከም ዘይክእሉ ኢና ንርኢ ዘለና እዚ ድማ ኤርትራ ኣገይን ኣላያንስስ ናታ ከተስተኻኽል ክትክእል ኣለዎ ሕጂ ዘሎ መርሕነት ናይ ኤርትራ ናቱ ውሳነታት ኣለዎ ናቱ ምርጫታት ኣለዎ ኣብ ናቱ ምርጫታት ኣቲና እዚ ንትን ክንብል ኣይንኽእልና ምክንያቱ ኤርትራ እንታይ ዓይነት ብድሆታት ከም ዘለዎም ስለ ዘይንፈልጥ ኣነ ስለ ዘይፈልጥ እቲ ብድሆታት ኣነ ኣብ ሚድያ ዝነግረኩም ዘይኮንኩስ ብድሕሪ መጋረጃ እንታይ ዓይነት ፀገማት ከም ዘሎ መንግስቲ ኤርትራ እንታይ ዓይነት ፀገማት መዝዮም ሃገራት ኣለዎ ስለ ዘይፈልጥ ካብቲ ፓብሊክ ንሪኦ ኩሉ ግዜ ዝነግረኩም እቲ ብድሕሪ መጋረጃ ዘሎ ዘይንገረና ግን ካልእ ኣርሲ ንኣብነት እንታይ ኢለኩም ነይረ ብዝሓለፈ ኣሜሪካ ኣብ ኤርትራ ኢንቨስት ክትገብር ድሌት ኣይነበራን ወላ ኤርትራ ንሽርክነት ዓደመ ኣይንደልን ኢና ኣክንድኒ ምስ ኤርትራ ንዘራረብ ንኢትዮጵያ ጌርና ንኤርትራ ክነጥፋ ኣለና ዝብል ምርጫ መሪፆም ነይሮም ንክንደይ ዓመታት ሬጂም ቼንጅ እቲ ስትራቴጂክ ዲፖፑሌሽን ዳይመናይዜሽን ኣይዞሌሽን ዝበሃል ኩሉ ከም ፕላን እዩ ምክንያቱ ኤርትራ ንዓና ትጠቅም ሃገር ኣይኮነትን ኣብ ትሕቲ መንግስቲ ኣብ ኤርትራ ዘሎ ስለዚ ድሌት ናትና ኣብ ጅቡቲ ዓቢ ቦታ ኣለና የመን ኣቢድና ኣሎ ግብፂ ኣቢድና ኣሎ ስዑድያ ኣቢድና ኣሎ ስለዚ ንኤርትራ ኣጥፊኻ ከምቲ ናይ ቀደምና ከም ድሌትና ንገብረ ሃገር ክትልወና ኣለዎ ዝብል ምርጫ ወሲዶም ነይሮም ሕጂ ግን እቲ ጅቡቲ ዝነበሮም ቻይና ትዕብልሎ ኣላ ትሪኦ ኣለኹም ቻይና ዝያዳ ዝዓበየ ወታደራዊ ቤዝ ገይራ ኣላ ቻይናን ኣሜሪካን ጥቃጥቃ ምህላዎም ድማ ንኣሜሪካ ስጋት እዩ ምክንያቱ ቻይና ክሰርቆም ከም ትኽእል ስለ ዝፈልጡ ስለዚ ክረሕቁ እዮም ዝደልዩ ዘለዉ እንተ ተኻይሉ ሰንሲቲቭ ነገራት ኣብኡ ክገብሩ ይደልዩን እዮም ምክንያቱ ቻይና እንታይ ዓይነት ቴክኖሎጂ ከም ዘለዎም ስለ ዘይፈልጥዎ እዚ ስለ ዝኾነ ቻይና ኣሜሪካ ማለት እዩ ኣላያንስስ ናታ ሽፍቲ ክትገብር ትኽእል እያ መንገድታት ክትቀይር ትኽእል እያ that's why እቲ ኣብ ዘበነ ዶናልድ ትራምፕ ኩሉ ቅድሚ ሕጂ ዝነበረ ገዲፍና ርክባት ክንገብር ኢና ገለ ክብሉ ከለዉ ምስ ኤርትራ ርክብ ክገብሩ ስለ ዝደለዩ ይብለኩም የለኹን ጀነራሊ ግን ኣሜሪካ ዝነበራ ኣብ ኣፍሪካ ኮንትሮል ኣብ ኢትዮጵያ ፅቡቅ ዝኾነ ኮንትሮል ኣለዋ ግን ቻይና ኸ ዝወዳደር ምስኦም ኣለዋ ስለዚ ኣብ ቻይና ኣብ ሱዳን ኣብ ጅቡቲ ቻይናን ኣሜሪካን ኣብ ዓቢ ውድድር እየን ዘለዋ ኣብ ኢትዮጵያ ተመሳሳሊ ኢትዮጵያ ብታሪክ ናይ ኣሜሪካ ግዝኣት እያ ክትብላ ትኽእል ኢኻ ሕጂ ግን ቻይና ዳርጋ ዝዓበየ ክፋል ናይቲ ኢንቨስትመንት እናሓዝዎ ይኸዱ ኣለዉ ስለዚ ኣብዚ እውን ምትእምማን ክሳብ ዝስእሉ ኮይኖም ኣለዉ ኣብ ግብፂ ኣሜሪካ ክትብሎ ትኽእል ሕጂ ግን ቻይና ድማ ኣብኡ ይኣትዉ ኣለዉ ነቲ ብፍላይ ነቲ ናይ ወደብ ኢንፍራስትራክቸር ይሕዝዎ ኣለዉ ኩሉ እዚ ኣብ ግምት ኢኻ ክትሪኦ ከለኻ ኣሜሪካ ሰይፍ ዝኾነ ቦታ ኣይረኸበትን ኣላ ስለዚ ከምኡ ድማ ኤርትራ እንታይ ዓይነት ምርጫታት ክትገብር ትኽእል ንሪኦ ዘለና ወይ ዶኖ ብሓፈሻ ኤርትራ ክትፃወቶ ትኽእል ጌይማት ኣሎ ኣብዚ እቲ ኩነታት ግን ወላተን መሻርክቲና ንብለን ዘለና ከም በዓል ቻይና ዝኣመሰላ እውን እንትኾና ብቐሊሉ ናብ ኤርትራ መፅአን ዓብዪ ኢንቨስትመንት ክገብራ ዝኽእላ ኣነ ከምብቦ ከለኹ ምርጫ ክህልዎ ንኽእል እዩ ወይ እውን ፍርህ ኣለዎ እንዘይኮነሲ ዝበለፀ ንጅቡቲ ሒዘን ስለ ዘለዋ ኤርትራ ናብ ካልእ ከይትኸይድ እዮም ዝፈርሁ ዳ እምበር ካብ ኤርትራ ዝበልፅ ቦታ ሒዛ ኣለና ዝብል እምነት ኣለዎም ኮይኑ ይስምዓና ስለዚ ወደባት ናይ ዓሰብ ብፍላይ ወደብ ዓሰብሲ
قال إنفستر أفتبوتها زي اللي ربح جنزلوا عدل كوهابو مسوك سرح تتخيلوا تشبغ نيرو جن بعفشة أمريكا كم جيرات روكس عم زنبرت حجة ما تشاينا تمسها سالم الرجعت وسط كم زلا إن نرزلا. Coffee, laying the foundation for a port that served far beyond Djibouti's borders. The French understood geography, but the old thousands of miles away, this situation looked like the perfect entry point for its master plan. The Belt and Road Vision. China didn't stumble into Djibouti by strategic location, willing government partners, desperate need for infrastructure investment, and proximity to major trade routes. China's interest in the Red Sea region extends beyond simple commerce. This is the Strait of Hormuz. It's one of the most important and strategic waterways in the world. Most of China's oil imports sail through the Strait of Hormuz, over 1,500 nautical miles northeast of Djibouti. كم زنريو زلنا تي تشاينا تخدو زلا من قدي لعول باستراتيجيكا واقدا سنة مس نقدناتهم مس الاماناتهم مس استراتيجيناتهم اكاني عمز قبرو زلوينا نرزلنا and ازن ود زندما نتي كبابينا زلوهم استراتيجينا تشاينا يقولنا امريكانا قالوتنا كله لعول قدا سنة كلوي كم تريو زلهم بتوش مت حرموز كم دماتي بابيل مندب سويس كانال كلاتهم زيهم كريون خلنا بلا على تقبرو زلا انفستمنت تشاينا ننوحت اميتا كقاطما نزخل بدوتات بخمي كتسعر اتخيز زلها قريها سلازي ابزنا حجي زلونا جيو بوليتيكاوي قويا ناي بحكي اب دبلوماسيا وعالم انت قويخا ربحك كل ويخلي هقرات كلها تنن ربحاني قويا سلازلوا ابز حجي زلو كنتات امريكا بيني كل نقر كقبر خليه ابز تبلولو كنتات يلان تشاينا نبعلا فرهلوا راشا فرهلوا كلهم فرهل سلازلوان نزي حجي زلو مدرخ تدقيمكا ربحا خامسلات العلا قدا سنو زلو قيني سمعني ازي دما نتي زلو كنتات كتمزمزو مخال ጋራ ተጠቃሚነት ወደ አብሮ መበልጸግ እንድንገባ ኤርትራን የሚጠቀሙ ጥቅም ካለ ከኢትዮጵያ እንድትጠቀሙ ኢትዮጵያም ከኤርትራ እንድትጠቀም በጣም ሰፊ ስራ ተለፍቷል። በጣም ባልተለመደ መንገድ የኤርትራና የኢትዮጵያን ግንኙነት ለመፍታት መንግስታችን ረጅም ርቀት ሄደዋል፣ ግን አልተሳካም። አብረን እንጠቀም ነው እንጂ الجبت زربات نتايو تزرب زلو نحنا نحزب إثيوبيا نمأمان ولا انترناشنال كوميونيتي نمأمان زتقامو لو كنتات زي انتايم زبلو مسير ترى حبيرنا نخن سرح ان كان هباني لنا نحبراو شركነት هنا كابير ترى نربح إيرترا دمانا إيرترا دما كابانا كربحو بحبار بقطبا كنعبي بزح سرحنا بزح فتينا بزح دخيمنا إيرترا كن أبياتنا نحنا عقلنا صيبيبنا له زبل زربا نمنتاي تقامو له تفلطو ازي نتي انترناشنال كوميونيتي تقبلنا نخركب نتناتهم حماق سيطانا وحساب نعو يحجزوميو ترديهم لهم احنا اب انتاي زبل بزرباناتو اب اسر بيت ناي تفطرو ناي جغرافيكا اسر بيتاتينا لنا تجبيتنا لنا جبت كم دليت اسكويست قبرنا لا بخال ما نقد متنفس كاين ركب ويون حبيرنا نخين نسرح دما ايرترا تقلالا قص كلياتنا اجن تايب لكم نيران افتقدني ايرترا نزي زربازي ايرترا زن انت حرقيرو مسانا كسرحو ويلكم يوم انت دي لجن اتكال زدلي وزلو اي نقبلونينا عند حريلكا محبرسب عالم اكسكلوسيف لنا كادليت فلت عند حريرترا زخونه زي تملسلهم الاغن ኤርትራ ክትተሓባበር ኣይትደልንያ ኣብቲ ዘሎ ተፈጥራዊ ፀገም ዓፅያ ክትቀትሎም ትደሊ ዘላ ስለዚ ፍትሓዊ ዝኾነ ፖሊሲ የብላን ኤርትራ ኣብ ዝብል መደምደምታ ወላቶም ፈተውትና ዝኾኑ ወላ ወንቶም ሳና ክኾኑ ዝኽእሉ ኣብ ጎኖም ንክኾኑ ዕድል ይፈጥረሎም ናተይ ገምጋም እየ ዝብለኩም ናትኩም መረዳእታ ትርእስዎም ኣስፊሕ ኣቢልኩም ሕሰብዎ መንግስቲ ኤርትራ ስለምንታይ ይገብራሎ ንሱ ጥራይ ይፈልጥ ምክንያቱ ንሱ ዘሎ ፐርስፔክቲቭ ወይ ንሱ ዘሎ ሓበሬታ ኣነ ስለ ዘይብለይ ስለምንታይ እንታይ ዓይነት ምርጫ ይወስዳሉ መንግስቲ ኤርትራ ጥራይ ዝፈልጥ ኣነ ግን በቲ ዘለና ሓበሬታ በታ ኣነ ኣብ ፓብሊክ ክሪኦ ዝኽእል ኩነታት ከም ዴቨልስ ኣድቮኬት ወይ እውን እቲ ናይ ኤርትራ ኩነታት ከም ካልኦት ውፅእ ኢልካ ክትሪኦ ከለካ ሓደ ዲፕሎማት ናይ ዝኾነ ይኹን ዓለም ናይ ኤርትራን ኢትዮጵያን ረብሓ ዘይብሉ ነቲ ዘረባ ክሰምዖ ከሎ ኤርትራ ከዳ እንታይ ትብል ኣላ እንድሕር ኢሉ ኤርትራ መልሲ ኣይሃበትን ዝኾነ መግለፂ ኣይሃበትን ኢትዮጵያ ግን ንሕና ብሓደ ክንሰርሕ ዕድል ክወሃበና ናይ ተፈጥሮ ሱራት ከይንኸውን ንልምን ኣለና ግን ኩሉ ዝድሌትና ይፈሽል ኣሎ ከምዚ ኢልና ድማ ክንነብር ኣይንኽእል ኢና ክብሉ ከለዉ ዋ ኣብዚ ዶ ይኮነን ተጠቀሙ ትብለኩም ዘላ እዛ ሃገር እዚኣ ዕለት ክንዚ ከምዚ ዓይነት መግለፂ ውፅያ ዶ ብሓደ ንጠቀም ከፊልኩም ከምታ ኣብ ጅቡቲ ትኸድዎ ዘለኹም ግን ካብኡ ዝጎድል ዋጋ እውን ክንገብረልኩም ንኽእል ኢና ከፊልኩም ተጠቀሙ ትብለኩም የላን እንታይ ኢኹም ካብኡ ወፃኢ ትደልዩ ዘለኹም ክብሎም ክኽእል ኣሎ እቲ ማሕበረሰብ ዓለም ስለዚ ኣብ ከምዚ ደረጃ ክንጓየ ክንክእል ኣለና ውግእ ኣይነደልን ኢና ኤርትራ ውግእ ከምዘይደሊ ዘላ እዚ ናይ ፅምዶ ሓሳብ ንሪኦ ኣለና
ኩናት ኣይደልና ዘሎ ዛገር እዚኣ ስለዚ ኩናት ዘይተደለቲ ኮይንካ ከምቲ ኣብ ዶባት ኤርትራ ሰራዊታት ስሕብ ዘላ ምክንያት ንኸይረክብ ከምቲ ንፅምዶ ምስ ተጋሩ ናይ ቀደም ምስ ህወሓት ናይ ቀደም ፀላእትና ዝነበሩ ዝዓበየ ናይ ዓቢ ሓደጋ ስለ ዘሎ ንዑ ፈቲሖም ምስ ህወሓት እውን ብሓደ ክስራሓሉ ዝኽእል ፅምዶ ዝግበር ዘሎ ከምኡ እንድሕር ትገብር ኣለኻ ኣብቲ ዲፕሎማስያዊ ዓለም ናብካ ቀፃሊ ነቲ ዝግበር ዘሎ ህቀናታት ናይ ዓቢ ዲባንክ ክትገብሮ ክትክእል ኣለካ ንዑ እንተደይገይርካ ግን ማሕበረሰብ ዓለም ንዓቢ ናይ ክሕግዞ ዘሎ ተኽእሎታት እናዕበኻየ ኢኻ ትኸይድ ዘለኻ ንዓና ድማ ኣብ ሎንግ ተርም ኣይሕግዘናን ይጎድኣና እምበር እዚ ነገር እዚ ስለዚ እቲ ዲፕሎማስያዊ አካሄዳ ናቱ ኣብ ድሕሪት ጽቡቅ ጌርና ክንሪኦ ኢና ክንስማ እየዳሃ የባህር በር ይዤ እናንተን እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው በጋራ ተጠቃሚነት ነው የሆነ ቁልፍ መሳሪያ ይዘህ በቁልፍ መሳሪያ ይሄን ሁሉ ማህበረሰብ ለማሽከርከር መሞከር ልክ አይደለም የሚል ነገር ሲመጣ አሁን ኩርፋያ መጥቷል መወራጨት አለ ስለዚ እቲ ዘረባናቱ ከም ትሪእዎ ዘለኹም ነቲ ህዝብናቱ ራሊ ወይ እውን ኣብ ጎኑ ንምስላፍ ዘበገሰ ዕላማ እዩ እቲ ዘረባታት እቲ ዝብልዎ ዘለዉ ዘረባታት ጀነራሊ ግን ከም መረዳእታ ናይ ኤርትራ ንፈልጥ ኢና ኤርትራ ከለያቶም ኣይኮኑን ከምኡ ዝብሉ ዘለዉ ንሳቶም ብድሕሪ መጋረጃ ዝደፍኦም ሓይሊ ስለ ዘሎ እቲ ዝገብርዎ ዘሎ ድራማ ድማ እቲ ብዓለም ደረጃ ዝካየድ ዘሎ ይርእይዎ ስለ ዘለዉ ምስኡ ሓጓፍ ገይሮም ነቲ ዕድላት እቲ ክጥቀምሉ زحسبوا لكم نتاتون كل كم زخل مجمعات يدلي why is this important دهري لا لك كم تناي علامات أبزز بلوز اللو بإنجليش ونسمعه Superpowers treat the Horn of Africa like their private chessboard, a region on fire and Ethiopia losing everything. Ethiopia is a landlocked country, one of the most populated landlocked nations in the world. Ethiopia's need for access to the sea. access guaranteed. Way good, fam. This is Semonenya Spotlight, where we don't whisper, we roar. ከምዚ ንሪኦ ዘለና ከምዚ ዓይነት ኢሞሽናል ቪድዮታት ንኣፍሪካውያን ድማ ክሰምዕዎም ዝኽእሉ ንኣፍሪካውያን ክእምን ዝኽእል ዝበልዎ ፕሮፓጋንዳ ከምሳት በብዚሖም ዝሰርሑ ዘለው ኢትዮጵያ ተዓሚፀ ብምዕራባውያን ሃገራት ወይ እውን ብሓያላት ሃገራት ረብሓ ከም ዝስረቕ ኮይኑ እዩ ወላ ሓንቲ ክትገብር ኣይከኣለትን ስለዚ ማሕበረሰብ ዓለም ክግደሰልና ኣለዎ ደገፍ ክበና ክኽእል ኣለዎ ሓገዝ ክገብረልና ክኽእል ኣለዎ ክድንግፀልና ክኽእል ኣለዎ ዝብል ፕሮፓጋንዳ ንምጥቃም ዝጥቀምሉ ታክቲክ እዩ ኩሉ ግዜ ድማ እዚ ዘረባንዖም ይሰርሓሎም እዩ ክትፈልጡ ዘለኩም ኣትሊስት ሓገዝ ንክረኽቡ ዘይተኣደነ ደገፍ ፖለቲካዊ ዲፕሎማስያዊ ወታደራዊ ገለ ንክረኽቡ ይሕግዞም እዩ ንሕና ድማ ነዚ ከይረኽብዎ ኩሉ ዝከኣለና ክንገብር ኣለና ኩሉ ዝከኣለና ማለት ድማ ዘለና ኣብ ኢድና ዘሎ ዘበለ ብፍላይ ድማ እቲ ናይ ናራቲቭ ዎር ዝበሃል እቲ ናይ ፕሮፓጋንዳ ዎር ኤርትራ ዳርጋ መዓልታዊ ተፀሚዳ ዲባንክ እናገበረት ነቲ ሓሶትናቶም ቀፃሊ ኣብ መዓልቲ ብዙሕ ነገር ፖስት ክትገብር ትክእል ኣሎ ኤርትራ ኣነ ከም ናተይ ክሪኦ ከለኹ ሲ ኣሎ ገለገለ ሰብሲ መንግስቲ ኤርትራ መን እዩ ዘማኽሮ ገለገለ ይብሉ ዘማኽሮ መን ምዃኑ ኣይፈልጥን መንግስቲ ኤርትራ ኣነ ከም ዜጋ ከም ኤርትራዊ ዜጋ መሰል ኣለኒ ክዛረብ እቲ መሰለይ ድማ ኤርትራ ከምዚ እንተትገብር ሰላምና ውሕስነትና ዝዓበየ ምኾነ ኢለ ስለ ዝኣምን እየ እምበር መንግስቲ ኤርትራ እንታይ ክገብር እዩ ባዕሉ ዝፈልጥ እዩ ናተይ ዘረባ ግን ኤርትራ ነቲ ዘለዋ ናይ ናፃ ዕድላት ተጠቂማ ቀፃሊ ፖስት ክትገብር ክትክእል ኣለዋ ከምዚ ሳሕቲ እናገበሩ ፅቡቅ ገይሮም ዝሃርምዎም ዘለዉ ቀፃሊ ከም እንድሕር ጌራ ኤርትራ ነቲ ዘሎ ኩነታት ዝያዳ ናይ ምብዳሕ ዓቕማ ክልዕል ይኽእል ኮይኑ ይስምዓኒ ናው እቲ ኩነታት ኣብ ዓለምና ዘሎ መከነተሓሕዞ እቲ ኩነታት ፅቡቅ ገይሩ ክርዳኣና Struck at the heart of Iran's nuclear enrichment program. We struck at the heart of Iran's nuclear weaponization program. We targeted Iran's main enrichment facility in Natanz. We targeted Iran's leading nuclear scientists working on the Iranian bomb. We also struck at the heart of Iran's ballistic missile program. Early this morning, كم نريد لنا إيران حد زي تصبيته كبيد بده زي تصبيته كهنا بلا نخلينا أنا نوح يستصبي وجن بخمسة ملكة أي تصبي وان يوم نيرام إسرائيل مت أنا سفح متكعتي أبزح علامات كم زهرمتن نتكونتات ناي إسرائيل دما نتكونتات ناي إيران دما نبحكي بزرقة من قد كم زهرمت تايز نجارزلو اتمت كعتي كاب أب إسرائيل تبجسو كم زتري وزن لهم بنفرت تبجسو نت علامات نايني كل رابطها وتهدراويان ما راح تزغمط له علامات باليستيك مثال سرح له علامات نقول ريم ري وزجتي الجزيرة زغربة فريميو أب تحت مريت يزلو تأسوار كله سلزي نزي أب تحت مريت يزلو أسوار كهرمن تقينهم بالعلي
ገጀፍቲ ቦምባታት ክድርብዩ ክኽእልሎም ስለዚ ገጀፍቲ ቦምባታት ከም ዝደርበዩ እዩ ዝንገር ዘሎ ክንዲ ምንታይ ነዚ ብትሕቲ መሬት ዝነበረ ዳመጅ ገይሮሞ ክንዲ ምንታይ ሓደጋ ወዲቖምሉ እሱ ኣይፈለጥኩን ኣለኹ ጀነራሊ እቲ ዝገበርዎ መጥቃዕቲ ግን ብመጽናዕቲ ዝተሰነየ ምዃኑን እስራኤል ከማ ንባዕሎም ሓድሽ ቪድዮ ኣውሪዶም ኣለዉ እቲ ሞሳድ ናቶም ነዚ ቪድዮ እዚ ኣውሪድሎ ፓይሎታት ናቶም ክብገሱ ከለዉ ዘርኢ ማለት እዩ ከመይ ኢሎም ከም ዝተበገሱ ኣነ ዝገረመኒ እስራኤል እንታይ ተጠቂማ ማለት ኣብ ውሽጢ ኢራን ናይ ድሮን ቤዝ ኣለዎ ናይ ድሮን ቤዝ ስለ ዝነበሮም እዘን ንኣሽቱ ድሮናት ማለት እዩ ከም ዝልክዕ ንራሻ ካብ ውሽጢ ራሻ ካብ ኮንቴይነራት መኪና ኣውፅኦም ነተን ነፈርቲ ናቶም ዘቃፀልዎን ተመሳሳሊ ታክቲክ ድማ ዝተጠቂሞም ኣብ ውሽጢ ኢራን ኮይነን ዝተበገሳ ንኣሽቱ ድሮናት ነቲ ኤር ዲፈንስ ሲስተም ናይ እስራኤል ናይ ኢራን ነቲ ነዘን ነፈርቲ ክከላኸል ዝኽእል ዝነበረ ኤር ዲፈንስ ናቶም እንታይ ገይሮም መስኪ ሃሪሞሞ ልክዕ ከምታ ኣብ ራሻ ዝረኣናያ መንገዲ ገይሮም ፅቡቅ ገይሮም ኣብውን ከም ዝሃረሞ ኢና ንሪኢና ዘለና ኢትስ ቨሪ ቨሪ ትራጂክ ሲቹዌሽን ናይ ብሓቂ ዘሕዝን ኩነታት ኢና ንርኢ ዘለና እዚ ድማ ሓደ ነገር እዩ ዝነግረና ዘሎ እቲ ዓውደ ኩናት ከመይ ከም ዘሎ ኢና ንርኢ ዘለና እቲ ዓውደ ኩናት ክንዲ ምንታይ ከቢድ ከም ዘሎን ክንዲ ምንታይ ሓደገኛ ኮይኑ ከም ዘሎን ኣብ ኩናት ብዙሕ ፀጋታት እንድሕሪ ኢንቨስቲ ጌርካ ኣብዚ እዋን እዚ ነቲ ፀላኢኻ ዳርጋ ከይተኮሰ ንክተዳኽመሉ ትኽእል ተኽእሎታት ከም ዘሎ ኢና ንርኢ ዘለና እዘን ድሮናት ኣብ ውሽጢ ኢራን ተበጊሰን ኤር ዲፈንስ ናይ ኢራን ክርአን ኣይክእልኒ እንታይ ማለት እዩ ኢራን ካብ ሰማይ ክመፃ ዝኽእል ነፈርቲ ገለመለ እዮም ዝርኢ ዘሎ እተን ነፈርቲ መዓስየን መፅአን ፈሊጥኩም ኣለኹም ነቲ ኤር ዲፈንስ ሲስተም ብንኣሽቱ ድሮናት ገይሮም ምስ ሃረምዎ ንሱ ክርአ ኣብ ዘይክእለሉ ደረጃ እተን ነፈርቲ ተበጊሰን ኣብ ሱርያ ዝነበረ መንግስትኻ ስለ ዝወደቐ ብሱርያ ገይረን ትሪእዎም ኣለኹም ኩሉ ብዕላማ እዩ ነይሩ ብሱርያ ገይረን መፅአን ኣብ ዘድልየን ዕላማ ኮይነን ኣብቲ ክሊ ኣየር ናይ ሱርያ ኮይነን ኣብ ኢራን ከይኣተዋ ዕላማታተን ክሓርማ ክኢለን ማለት እዩ እዚ ድማ ንኢራን ቀሊል ዘይኮነ ዓብይ ዕንወት ኣስዒብሎም ከም ዘለ እዮም ዝዛረቡ ዘለዉ ንስማዕ እዮም ኣብዚ ሕጂ ንኽእል ሓደ ኤርትራ ነዚ ብቐረባ ክትመሃረሉ ትኽእል ዓውደ ኩናት እዩ ኦፍኮርስ ናይ ኤርትራ ናይ ኣፍሪካን ኩናት ከምዚ ኣይኮነን ግን ኣጋይን እቲ ቴክኖሎጂ ቀልጢፍ እናማዕበለ ይኸይድ ስለ ዘሎ ብዝቐለለ ናብ ካልኦት እውን ክኣቱ ስለ ዝኽእል ንከምዚ ዓይነት ዓውደ ኩናት ምድላው ወላ ኣየጋጥምካ እዚ ኩነታት እዚ ብፍላይ እዚ ናይ ዓቢ ስርዓት ተተወጊዱ ኤርትራ ከይደቀሰት ኣብ ከምዚ ዓይነት ናይ ቴክኖሎጂ ምድላዋት ክትከይድ ናትና ድሌት እዩ ኤርትራ እንታይ ዓይነት ወታደራዊ ዓቕሚ ከም ዘለዋ ፅነኢላ ከስማዓኩም እየ Explosions were heard at Iran's Natanz nuclear power facility. Iran this morning says that that site has not been destroyed, although Israel this morning saying that that center has been severely damaged. Other reports that it has been destroyed. So Iranian state media today also saying that 3 military commanders in the Iranian regime were killed, as well as 6 nuclear scientists were killed. And Iran's ministry issued the following statement. يوم تريوم زلهم سلسة وتهدراويان مرحت زنبرو كم استقتلوا ኣብ ትዊተር ኣብ ኤክስ ኣካውንት ናይ መራሕና ኢራን ኮንፈርም ገይርዎሎ መተካእታናቶም ከም ዝገበሩ ሓቢሮም ኣለዉ ስለዚ this is already a confirmed information እቲ ሞት ናቶም ከምዚ ፕሮፓጋንዳ ተባሂሉ ዝተባሃለ ዘይኮነስ ብትክክል ከም ዘጋጠመ እዩ ዝንገር ዘሎ ዋላ ተቆታተላ ናቶም ኣብዚ ከቕርቦ ስለዘይከኣልኩ እምበር ኣበይ ከም ዝቕመጡ ኣበይ ናይ ክፍሊ ናይ ገዛ ከም ዝቕመጡ ተፈሊጡ እቲ ሚሳይል ኣብቲ መደቀሲኦም ኣትዩ ቀቲልዎም ዝብል ስእልታትን ቪድዮታትን ርኢ ኣለኹ ንሱኻ እቲ ስእልታት ድማ ናይ እስራኤል ስለያዊ መርበብ ሞሳድ ደውፅኦ እዩ ስለዚ ኣብ ውሽጢ ኢራን ከም ሕሱም ኣትዮሞም ከም ዘለውን ኩሉ እቲ ዝግበር ዘሎ ካብ ውሽጢ ረቂቕ ዝኾነ ሓበሬታታት ናውፁ ዝገብርዎ ዘለዉ ምዃኑ ኢና ንርኢ ባይ ዘ ወይ President Donald Trump saying, quote, the aggressive actions of the Zionist regime against Iran could not have been carried out without the coordination and with the approval of the United States. Thus, the U.S. government, as the main supporter of this regime, will be held responsible for the dangerous consequences. ኢራን ፎሬን ሚኒስትሪ ጉዳያት ወፃኢ ናይ ኢራን ታይልሎ እዚ እስራኤል ጌራቶ ዘላ ኣግሬሲቭ ሓደገኛ ዝኾነ መጥቃዕቲ ብዘይ ስለያውን ካልእ ሎጂስቲካውን ሓገዝ ናይ ኣሜሪካ ክፍፀም ስለ ዘይክእል ኣሜሪካ ኣብዚ ኩነታት እዚ ዓባይ ሓጋዚት ሃገር ስለ ዝኾነት ሓታቲት እያ ስለዚ ግብረ መልሲ ናታ እውን ክህቡ ከም ዝኽእሉ ብርቱዕ ግብረ መልሲ ክወሃብ ከም ዝኽእል እዩ ዝንገር ዘሎ ወውልሲ እንታይ ዓይነት ግብረ መልሲ ክኸውን ከም ዝኽእል of Israel's adventurism. Now, U.S. Secretary of State Marco Rubio issued a statement as well saying, quote, we are not involved in strikes against Iran and our top priority is protecting American forces in the region. It was እዚ ኣብ ቅድምቲ መጥቃዕቲ እዩ እስራኤል ኣብዚ ኩነታት ዝግበር ዘሎ ኖ ምስተኻየደ ድሕሪ ቁርብ ትለይ ዝፅሓፎ እዩ ነይሩ እስራኤል ኣሜሪካ ኣብዚ ጉዳይ እዚ ብቐጥታ ተሳተፍ ከምዘ የላ እስራኤል በይናያ ትገብሮ ዘላ ንሕና ዝኾነ ይኹን ተሓወስና የለና ኢሎም ነፍሶም ከውፅኡ እዮም ዝፍትኑ ዘለዉ ንሱ ከምዚ ይብላ ኣሎ ናይ ኣሜሪካ
ፕሬዚደንት ዶናልድ ትራምፕ ዝበለ ድማ ከስማዓኩም እየ ስለዚ this is a very critical time for the Iranian attack that would likely follow, and Israel says that Iran launched 100 drones in retaliation. Jordan says it was able to strike down some of those drones over its air force, and Israel says that its air force, the fighter jets, were able to take out many of those drones before they reached Israeli airspace. Guys, back to you. Alex, any word if those 100 drones made it into Israel? ከባቢ 100 ድሮናት ቀዳማይ መጥቃዕቲ ከም ዝተበገሳን أنت سحقت خنت حصد أب إسرائيل علامة كم زهرة مزر فيديو أبيك سريانيره بحفشة نزبز حقن درونات كسيل سلزخيد جوردان حق زاد خمسة أبتي إير سبيس ناتغلا إنترسبت مقبع مالتيو قالوا إنكمو سلزي كم نرويزلنا أبتي مكل خال ناتا إسرائيل أمريكا كل زي هم تحجزن بلعلو خينهم نتي نجرات إنترسبت مقبع كم زحجزون يزن جرزلو كابوكاتينا أبزي حنت صحفت نيرا ناي Donald Trump زوجة أبزيها زلاسو نرأي أبزي أبيني بوتات كم تهارة مخاطري a deal. I told them in the strongest of words to just do it. But no matter how hard they tried, no matter how close they got, they just couldn't get it done. زين Donald Trump مقلتي I gave Iran chance after chance to make a deal. الدل بيومي الدلاتي بيومي deal نخجبرو. I told them into the strongest of words to just do it. But no matter how hard they tried, no matter how close they got, they just couldn't get it done. So لازم تديل نتني كل روات وعرب نخاليو كجبروا زحتتنا يوم كجبروا يكالون. لازم نعوك كجبروا سلزي كالو تي وسانا ناتهم خا كم دي أمريكا وسانا دما كم استجبريز نجرزلهم. إسرائيل وانت هو سغيباتهم على نسمع يدعم. I told them that it would be much more in the world by far. So Abzi, just 1 second, Abzi Taylor, I told them it would be much worse than anything they know anticipated. Na America وتدرى عقمي تفلت وأي مسلكم راي تفلت وانيهم. Na America وتدرى عقمي أزيج جفن حيالني. إسرائيل دما كل تاسوارن تي بقعت كم يركهم تتكمون على وايو. سلزي تسقم تقوم تودل دلهم ديكونه تكونتات كابتس بيت موسعي كون كم زغلي زبلهم زلوا. كتيلو or we're told that the United States make the best and the most lethal military equipment anywhere in the world by far, and that Israel has a lot of it with much more to come, and they know how to use it. Certain Iranian hardliners spoke bravely, but they didn't know. So the time was alone. America وتدرى عمي أزي حيالن ولا درت زي بلو كم زغنن تناجير وميو إسرائيل بزح كابو كم زلوا من كوس خلهم كم زغلن أتقى ما ناتو دماس بقى رمين زفلتو قالنا إيران وتدرى مراحتي أشك على لتعطون إيران لو ما بيعلو ساتهم يبلالو. So they are all dead now, and it will only get worse. لذي تقتلوا مالوتهم نتكونتاتنا زي تقبلوا كاب حجر ما زجنا ده كون. There has already been great death and destruction, but there is still time to make this slaughter with the next. كذي إذا تغير له نزق كدحنو تدليهم قال نجار كتجبروا خد كل لكم إن عبله حوس متنقطع زلوا يزن جرام زلوا. إسرائيل ونحدا متنقطع يبعتهم الله. أنت ما تنقطعه وإن إسرائيل ما تنقطعها خف معاتيو. This cable Israel issues an ultimatum to Iran. هذا نجدين كجبروه زلهم ما تنقطعه يبغى مالو سدما. Now that Iran's skies are wide open and defenseless. حجي إسرائيل نتنا إيران air defense system كم زهرمناين كم زكاة فليتنا لنا يبغى مالو. سلزي air defense system يبلكمن دليتنا هنقبرنا خلينا. Its leaders have a decision to make. If they attack us, we will attack their oil refineries and destroy their economy. عند هجي متقعتنا بانا فنيوم air defense لزي بلهم اتنا ندادي بوتاناتهم ريفاينر ناتهم بقولوا كانوا عنوينا طبعا إيران عندما نابزيرو كمل سينا يبلوا if they توسق السطر يجنا يكونتهم ترى كحكمنا ندادي يومين هارمونينا جن الله تاسع if they allow us to destroy their nuclear facilities without a tough response we will leave their oil refineries untouched. I mean نزل ببزل إيران أو كبكت رئيس خل كلا حنت قبرايكم. التحريمنا يزلنا سجود فوم ما يبلو مالو حجي نتتريف زلنا نيكولر بوتاهم كان كندمسسو صغيركم كتقطفنا لكم. نعون تجديفكم لا كل تنا نيكولر بوتاهم تكندمسسو صغيركم تريخمنا نتنا نداد بوتاهم سي كن هارما يكوننا. This is hilarious. تعبيتي زي. سلامتكم يعبي له حيل سلزلهم عقم سلزلهم إيران إسرائيل كم دليل كخصلهم تخلي خاجن حيل أنت زي بالكا ولا حنت خد جبراي تخلي خا لذي إيران تكونتات مسيحتهم الله بقدموا قال نجار كجبرنيروم they didn't do لذي now
is the time for war. I think Israel እዚ ጥራይ ጌርና ለና ዘይኮነ ቀጻለ ክንድብድብ ምዃንና ኢሎም ነጊሮም ኣለው ክንገድፈኩም ተኸይና ድማ ንሕና ኢልና ዘለና ድሌትና ከተማልኡ ኣለኩም ኢሎም ካ ብጣዕሚ ክዋሓጠልካ ዘይክል ኮንዲሽንስ ይቦም ኣለው ስለዚ ሕቶ ኢራን እንታይ ዓይነት ግብረ መልሲ drones made it into Israel, or did the Iron Dome prevent that? So the fighter jets were able to be up in the air and striking down these drones before they entered Israeli airspace, a major sigh of relief for people who كم نريد لنا أتي قدامي قد متقعت لهم نعقل صبد فتن ويز مثل إيران بمولو أبسماي كله نفرتنا يكوناتنا كلن هجرات حاجة ونكل إير ديفنس سيستم إسرائيل تطو كم زبلون لذي next move ناي إيران تاي خوانيو and the world is waiting من البعد جن إسرائيل دقيمان كتتك كم تخل نتي بكوريوم دقيمان ممكن تقع كم تخلو جنبت على لذي very sensitive تعمي serious هونه حدقنيا مدرخ ايام ما كلام مبرغات يزلو ايران كابز حجي زلو كونتات كتوصل دي ايتوصل we don't know China ناي ballistic missile fuel نداد كون زغل حاجه سيباتات زبل ابيكس يرلو ግን a little bit too late كا يمثل مالتيو ስለዚህ it's going to be دكع كمان نراشا دما زخونه حاجه كيتغبر completely engaged كم تخون غيرو ما خمزلو now we see the strategy كما كم زنبر الراشا قديمك completely involved كتكون لتدخل كوينات زلا على سكع زلو ودا تفتر راشا ناي نفسات راي كتجبر مزمره شؤون تشاينا ني ايران دما انا تسيل كات هارما and that's also going to be in China صباح نغو راشا كما غير كداخينكا ني تشاينا دما متقعت تلكم غيرهم فلاليوم يوم قتلوا خازخولو اتا تاكتيك دما تسرح لهم يعني because they plan it for very long and things work for them. فزي بتزلوا كنتات زي عرب العالم بلاس إسرائيل سخدوا زلوا من قدي نبزح حسابات نبحكي زحم من زمارن يقول man it's sometimes كتحطوا ترايز لك it's a fact on the ground كم زي تعلم حيال تديكينكا جمال كحس كان تديكيت كارما تازبلوها الشيل كان تدي سجيت كارلهم كم زي أخ قبروها خمس خلينا نرزلنا إيران نزمة كتان توسي أدما عبايا بنت كتكون تخليها I hope دما at least dignity ناتهم كبر ناتهم حليهم كابزو كنتات زكوتسو نعلمنا العلا قد سنة الله يعني دما تخطاتي لنا تكونتات كان أقرب لكم كم فتننا كاب ساعات نساعات نام عبلا زخيس لزخونه هجي نخيدنا بتنيك سارستي كا برات لاكو እኛ ደግሞ በሰላም ይመጣ ሰው ካለ እንቀበል ሰላምን የሚመለከት ነው የራሳችን ሮል እንዳለ እናውቃለን ስለዚህ መንግስት ዘላቂ ሰላምን ከማስፈን አኳያ ምን ያሰበ ነው የፕራይቬት ሴክተሩስ ሚናም ምን ሊሆን ይገባል ብሎ ያስባሉ ምን አሳይመንት ይሰጡናል የሚል ጥያቄ ተነስቷል ሌላው ني أبي أحمد بزعبا مستون بيزنس كوميونيتي أبز قبرو وعلا بزعبا زي قداينا سلام تاي تقبر الله خان تاي حساب كان تاي تمدبكا إلو مسحاتات ودا أبي أحمد قد سوديو سوسا ميتاويت كابزاب زلهم ويونخلهم سلدي فلتكم كن كم قبل هيكل لكن سوسا ميتاويت لوجيستيكس نايزوم زك أصلنا زلونا زخولنا إثيوبيا شجر حبتماتنا إثيوبيا يم زخفلو زلو يلو دبولا زخونا كسي قبل لتهم سب حبتنا يتهاجر أبي كسب مسريت اللي سمعوه أبي إذا I don't know ማለት ከመገሪው ዝቅዝቅ ዘሎ I don't know ህገወጥ ኬላዎችና ቀረጦችን የሚመለከት ነው በተለያዩ ቦታዎች ህገወጥ ኬላዎች ቀረጦች በየቦታው ተዘርግተው ያለ ደረሰኝ ገንዘብ የመቀበል የኮቴ ክፍያ ተብሎ የሚከፈሉ ክፍያ የሚጠየቁ ክፍያዎች እና ሌሎች አሁንም የንግዱ ዘርፍ የራስ ምታት እየሆኑ ናቸውና እነኚህን መንግስቶ ልዩ ትኩረት ሰጥቶ እንዲሰራበት በታላቅ ትህትና እንጠይቃለን ሰላም ብዙዎቻችሁ አንስታችኋል የሰላም ትክክለኛ ዴፊሲት ነው ግን መጥፎ የሚሆነው ምንድነው ተቃዋሚ ፓርቲ ይሰበሰብና ሰላም ቢመጣ መንግስት ቢያስብበት ባለሀብት ይመጣና መንግስት ቢያስብበት እንደዚህ ጥሩ አይደለም ከኃላፊነት ባንሸሽ እኔ እዚህ ውስጥ ያላችሁ ሰዎች ምን ያክል እንደዛ እንደሆናችሁ አሁን ዳታ ስላልያዝኩ አልናገርም በእርግጠኝነት ግን የኢትዮጵያን ሰላም የሚያናጋው 60% የኢትዮጵያ ሀብታም ነው 60% يتعقلوا له سوسا ميتاويت سلام ناي تهاجر ابز زلهم كن منتاي ابوكم زلهم اب حبريتا سلازي بلك زربا يكل نيغن سوسا ميتاويت ناي سلامنا صقم ايثيوبياويان زفطرو زلويو
እናበለ ይዛረብ ዘሎ ስለዚ I mean this is going to be another issue ምስ ግዜ ኣብ ልዕሊ ሃብታማት ክውሰድ ዝኽእል ስጉምቲ ዝነግረካ ዘሎ እዚ already እቲ ፀገም ካብ ናይ ደገ ናይ ገለን ወፅዩ ነቲ ኩሉ ኣብ ኢትዮጵያ ዝግበር ዘሎ ሽግር እቶም ሃብታማት ዝፈጥርዎ ምዃኑ ዝነግሮም ዘሎ የጣቅዑሎ ጽባህ ንጎ ግን ተገምጢላ ክትመጽኦም ከም ትኽእል ከፈልጡ ደኾኑ ሰዎቹን በብር የሚቀልበው እዚህ ያለ ሀብታም እና የቀለባችሁ ፋይናንስ እያደረጋችሁ መልሳችሁ እኔን ሰላም ብትሉኝ አይሆንም። ሰላም ከፈለጋችሁ ፋይናንስ አታድርጉ እና አትርዱ፣ ምከሩ፣ ይምጡ። ከመጡ በኋላ እኛ የምንፈልገው ያያችሁትን ብልጽግና ነው የምንፈልገው። ለብልጽግና ደግሞ ሰላም ያስፈልጋል። ጎበዝ ከሆኑ ችግር የለውም አብረን ብንሰራም። ጎበዝ ከሆነ ስራ የሚያውቅ ሰው ከሆነ መማር የሚፈልግ ከሆነ አብረን መስራት ፍላጎታችን ነው። አሁን ሰላም እየተባለ ያለው ቢዝነስ ነው። ኮንትሮባንድ ወርቅ ነዳጅ እንዳይሄድ ማድረግ ነው ሰላም ማለት። ሰው አግቶ ብር አምጡ ማለት አይደለም። ብሓፈሻ እታ ሓላፍነት ምውሳድ የለን እንዲሁ ነቶም ሃብታማት ያውዲቁሎም ዘሎ ከም መራሒ ናይ ሃገር ሲ ሃብታም ድዩ ንገለ ዝገብር ዘሎ ክከላኸል ዝግባኦ ሓላፍነት ንሱ እዩ። ነቶም ሃብታማት ኣይኮነን ክኸስስ ዘሎ ዓይኖት ሃብታማት እዮም ከምኡ ዝገብሩ ዘለዉ ሱሳ ካሚት ዝፈልጥ ንዕሪ ኮይኑ ሓበሬታ እንተለዎ ኮይኑ ስለምንታይ ነቶም ሃብታማት ጠጠው ከብሎም ዘይክእል? I mean very simple question እዩ። እቲ ሪስፖንሲቢሊቲ ኣብ ልዕሊኡ ክወርድ ዝኽእል ክህድም ካብኡ ከኣሊ ዝፍትኖ ዘሎ ህድማ ዳኣሉ እምበር እቲ ካልእ እሱ ከምዚ ኢሉ ኣብ ውሽጥና ዘሎ ፀገም ሃብታማት ዝፈጥርዎ ዘለዉ ይክብል ከሎ እቲ ጀነራል ናቱኻ እንታይ ይብላ ልስምዖ ለመግዛት ወደ ውጭ ሀገር ገበያ አንወጣም። ይቅር ክላሽንኮፍ መድፍ ጥይል ለመግዛት አንወጣም። ያልደረስንበት ትላልቅ የቴክኖሎጂ ነገር ካልሆነ በስተቀር ይህን ሰርተናል እና የተጀመረው ሪፎርም በአገር ደረጃ የተጀመረው ብሓፈሻ ወታደራዊ ዓቕሚ ብጀካቲ ዓበይቲ ወታደራውያን መሳርሕታት ተደይ ኮይኖም ኩሉ ዘድሊ ኣብ ውሽጢ ዓዲ ከም ዝገበሩን በቲ ሪፎርም ዝበልዎ ኢሉ ዝነግር ዘሎ እቲ ኩነታት ማለት እዩ። ሓንቲ ነገር ኣላ ኣብዚኣ ግን ብዙሕ ግዜ ዘይዛረቡላ እቲ ሓቂ ግን ኣንጻር ኤርትራ ዘለዎም ኣብን ጀነራላቱን እቲ ዝዓበየ ቂምታ ናቶም ኣብ ልዕሊ መንግስቲ ኤርትራ ኣብ ልዕሊ ሻዕብያ ኣይኮነን ጠሊምዎም ውዕል ፕሪቶሪያ ስለ ዝፈረሙ ገለ ኣይኮነን ሓደ ካብቲ ኣብ ኮራርምቶም ነኺሶማ ዘሎ በዓል ኣቢ እዚያ ነጥቢ እዚያ ስምዕዋ እዚሁ ናይ መጀመርያ ባእሶም ኣፈላላይ ሰራዊት ትግራይ ክድዕኾም ከሎ እግሬ ውፅእ ንጉያ ክኾን ከሎ እግሬ ውፅእ ኢሎም ጥረሖም ኣይጎየዩን ኤርትራውያን ናይ ኢትዮጵያ ኣፅዋር ግሒጦም እዮም ከይዶም ሓደ ትግራይ ዝነበረ ካልኣይ ከዓ ብኤርትራ ንእቶ ኢሎም ኣብ ኤርትራ ዝነበረ ሰራዊት ናይ ኢትዮጵያ ሒዝዎ ዝነበረ ፅዋር ኩሉ ከም ዘለዎ ይመትርፎም ነጊርናኩም ኢና ሽዑባ ይዞ ነጊርናኩም ኢና ከም ዘለዎ ይመትርፎም ጥርሖም እዮም ሰዲዶም እዚሁ ፍሉይ ዝኾነ ጭቅጭቅ ይፈጥሩሎም እዮም። ኢትዮጵያ መልስለይ እንተነኣሰ እዚአን እንደኳ መልስለይ ኢላ ብፍሉይ ናይ ኣፅዋር ዝርዝር ሓቲታታ እያ ኤርትራ ዘይትሪፋቶ ኤርትራ ያበትን በፅዋሮም እዮም ክገጥሙሎም እንተኮይኖም ሕዚ ማለት እዩ ሓደ ገፅ ጅግንነት እዩ ጎበዛት ኮይኖም እንኳ ኣትረፍዎ ሕዚ ነዚዩ መልሲ ብዝመስል መልክዑ ተፅዋር ዘትረፍሎም ምብለይ ንህብነይ ንምልስን ዝበልዎም ንሕና ብእግረኛ ይኮናን ክንገብሮ ብመዳፍዕን ብተወንጨፍትን ብኣየርን ብድሮንን ኢና ክንገብሮ ኢሎም ብግልፂ ሕዚ ኣብ ኣደባባይ ይዛረብዎን ብግልፂ ጌዲዮን እውን ኢልዎ እዩ ኣብዪ ኣሕመድ እውን ኢልዎ እዩ ካልኦት እውን ኢሎም እዮም ባይዘወይን ትግራይ ክጥይቕዋ ከለዉ መበል ሳልሳይ ሕቶ መጀመርያ ሓግዙና ሰራዊትኩም ይእቶ ንኤርትራ እዩ ነይሩ ንውረራ ንኤርትራ እዩ ንስኹም ኢኹም ክትጥቀሙ ዓሰብ ንሓዝ ንኤርትራ ንውረራ እዩ ነይሩ እምብለይ ምስ በሉ በሉ ኣዘዝቲ ሃቡና መኮንናት ኢና ዘየብልና እምበር ሰራዊት ኣለና ኢሎም እዮም እሱ እውን እምብለይ ምስ ተባሃሉ ግን ሽረን ዓዲግራትን መቐለን እዚአን ሃቡና እሞ ብድሮንን ብኣየራትን ኢና ዘመናዊ ውጊ ኢና ክንዋጋእ ንሕና ናትኩም እውን እንደልን ጥራሕ እዚአን ሃቡና እዮም ኢሎም እዚ እውን ንህብን ምስ ተባሃሉ ግን ሕጂ ተኸራጆም ኢሎም ኣለዉ ንሕና ከዘመናዊ ውጊ ኢና ክንዋጋእ ዘመናዊ ውጊ ዝመፀካ ዘሎ እሞ እንታይ ወይስ ናይ ብሓቂ ብቡርየ ገይሩ ዝዘልቕ ነገር ክህሉ እዩ ምናልባሽ እውን ምዕራብ ትግራይ ሒዘ ኣለኹ ኢሉ ስለ ዝኣምን ብምዕራብ ትግራይ ብኦም ሓጀር ገይሩ ከኣቱ ድዩ ዝደሊ ከምኡ ጌርና ዲና ናይ ለዋሃት ሓሳብ ክንሓስብ ወይስ ምናልባሽ እቲ ሓቂ ኢትዮጵያ ትደልዮ ዘላ ኣብ ትግራይ እውን ኢትዮጵያ
ኢትዮጵያ ብትደልዮ ዘላ መንገዲ ንክትከይድ ዝመቻቸወላ ዘሎ መንገዲ ብደንቢ ርኢና ክንግምግም ኢና ዝብል ምርኣይ ወሳኒ ኢትዮጵያ ብዝኾነ ይኹን መንገዲ ትግራይ ዘይረገፀት ንኤርትራ ክትሓልፍ ኣይትኽእል ሕጂ እቲ ኩነታት ካብ መርሕነት ናይ ህወሓት ከማ ንስማዕዮ ግዜ እንታይ ኢሉ ይመሊሱ ብስምምዕ ብውዕል አልጀርስ መሰረት ዝተዋሃቦም ቦታ እዮም ሒዞም ዘለው ካብ ወፃኢ ሒዞም እንተኮይኖም ክነረጋግፅ ንኽእል ኢና ግን ኣብ ውዕል አልጀርስ ዝበሎም እዮም ዘለው ኢሉ መሊሱልና ኣብ ናይ አፍሪካ ሕብረት ናይ ድርድር ኣኼባ ግዜ ማለት አፍሪካ ሕብረት እናዳራደሩና እንዳሃለው ንሕና ግን በትውዕል መሰረት ወረርቲ ክወፁ ኣይትገብርን ዘለኻ ኢና ኢልናዮ ነርና ማለት እዩ ሕዚ ግን ናቱ ፖለቲካ ክብል ክወርር ስለዝደለየ ማለት እዩ መሬት ትግራይ መሬት ኢትዮጵያ ዝተወረረሎ ኢሉ ቶም ባዕሎም ኣይተወረረን ኢሎም ዝተዛረቡ ተወሪሩ ኢሎም ድሕሪኡ ተዛሪቦም ኣለዉ ንፖለቲካኦም እዚ ናይ ብሓቂ ህዝቢ ኢሮብ ተበዲሉ ኢሎም ኣይኮኑን ዝኾነ ኮይኑ ግን ከም ውድብ ንሕና ህዝቢ ኢሮብ ክባታተን የብሉን ዝብል እምነት እዩ ዘለና ከም ብሄረሰብ ምክብንኻን ዘድልዮ ናብ ሓባር ብሓባር ኮይኑ ክነብር ዝግብኦ ክሸራረፍ ክቆራረስ ክማቐል ዘይብሉ ህዝቢ ኢልና ኢና ንኣምን እዚ ኢልና ብሓይሊ ዝተታሕዘ መሬት እውን ክምለስ ኣለዎ ኢና ንብል ብዛዕባ ናይ ስምምዕ ፕሪቶርያ በግባቡ ብስርዓቱ እዩ ዝምለስ ብዛዕባ ሕጂ እዚ ዘረባ ናይ መንጆሪኖ እንተሰሚዕኩሞ ኣብይ ኣሕመድ እንታይ ከም ዝደሊ ዘሎ ብወግዒ ፕሮፓጋንዲስትስ ናይ ኣቢ እንኮላይ ምስቶም ናይ ተጋሩ ምስኡ ኮይኖም ዘለው ነዛ ዘረባ ናይ መንጆሪኖ ከም ሕሱም እዮም ዘዝርዋ ዘለው ምክንያቱ ናይ ህወሓት መንጆሪኖን ህወሓትን ኣፈኛታት ናይ መንግስቲ ኤርትራን ሻዕብያን ኮይኖም እዮም ዝብልዎም ዘለው ስለምንታይ ኣብይ ኣሕመድ ኣብ ናይ ሕብረት ኣፍሪካ ነቲ ውዕል ፕሪቶርያ ኣብ ዝከራኸሩሉ ዝነበሩ እንታይ እዩ ስከኢልዎም ኤርትራ ኣብ መሬት ኢትዮጵያ ከም ዘላ ዘረጋግፅ ጭብጢ የለን ኢልዎም ሰራዊት ናይ ኤርትራ ኣብቲ ብውዕል አልጀርስ ዝተወሰነሎም ቦታታት እዮም ዘለው ካብኡ ወፃኢ እንተሎ ከትኩም ንገሩና ኣበናይ ቦታ ኤግዛክት ልሎ ንገሩና ኢልዎም ህወሓት ናይ ትግራይ ፖለቲካዊ ኤሊት ድማ መልሲ ነበሮ ምክንያቱ ኤርትራ ካብቲ ውዕል አልጀርስ ዝሃቦም ቦታ ወፃኢ ስለ ዘይነበሩ ተዲኹም ኣለኹም ሕጂ ግን ተገምጢሉ ብመንገዲ ሚኒስትር ጉዳያት ወፃኢ መንገዲ እቲ ፎሬን ሪሌሽንስ ዝብልዎ ዲና ሙፍቲ ገይሩ ኤርትራ ሰራዊት ኤርትራ ኣብ ውሽጢ መሬት ኢትዮጵያ ሉላዊ መሬት ኢትዮጵያ ከም ዘሎን ነዚ ድማ ካብዚ ቦታ ንክወፁ ንማሕበረሰብ ዓለም ፀቕጣብ ልዕሊ ኤርትራ ንክገብር ፃውዒት ንገብር ዝብል እዚ ንኩናት ንምዋጅ ክጥቀመሉ ዝኽእል መጎስጎስ ምዃኑ ብኩሉ ፖለቲከኛታት ተንተንቲ ፖለቲካ ተነጊሩ እዩ ነዚ ድማ ሃይላይት ጌራ መንጆሪኖ ፅቡቅ ጌራ ተቐምጦ ዘላ እዚ ኻንታይ ዘርየካ ህወሓት ነቲ ናይ ኣባ ኣጀንዳ ናይ ኩናት ከም ዘይደልዮ ዘሎን ኣንፃሩ ይሰርሕ ከም ዘሎን ኤርትራን ህወሓትን ድማ ኣብ ተመሳሳሊ መርገፂ ከም ዘለው ኢና ንርኢ ንስ ከም ዝሳትፍሎ ዝነበረ ድማ ኤርትራ እውን ካብቲ ሕጂ የከራኽር እዩ ብውዕል አልጀርስ ዝተወደአ ግን ኣብ ኣፈፃፅማናቱ ዘይተወደአ ነገራት ንኩናት መበገሲ ድማ ከም ኣጀንዳ ክኸውን ዝኽእል ዝበልዎ ኤርትራ ካብ ቦታ ወፂኦም ኣለዉ ስለዚ እቶም ኣከራኸርቲ ቦታታት ዝበሃሉ ካብ ወፂኦም ከም ዘለው ኤርትራ እዩ ዝንገር ዘሎ እቲ ኣብቲ ቅድሚ ዝበልኩኹም ድማ መዝያ ተሓይዘ ዝርዮ ዘለኹ ኤርትራ ኣቢ ንዕንደራዊ ኩናት ናቱ ክገብሮ ዝኽእል ምክንያታት መኩነት ወይ እውን ኤክስኪውዝስ ኩሉ ተዓፅወያ ዘላ ዳትስ ዋይ ድማ ኣብ ዲፕሎማስያዊ ዓውዲ ድማ ከምዚ ናይ ህወሓት መራሕቲ መፂኦም ንኣቢ ሕቁ ዝሰብርዎ ዘሎ ከምኡ ዓይነት ኣብ ዲፕሎማቲክ ፍሮንት ድማ ብመፅሓፍቲ ብዘረባ ድዩ ኤግዛክትሊ መንግስቲ ናይቲ መንግስቲ መግለፂ ናይ መንግስቲ ኤርትራ ንፁር ብዝኾነ መንገዲ ኣብቲ ዲፕሎማስያዊ ዓለም ክንጓየ ክንክል ኣለና ኣብ ወታደራዊ ኣብ ስልታዊ ኣካይዳ ኣብ ስትራቴጂካዊ ኣካይዳ ሻዕብያ ነዊሕ ስጉምትታት ከይዶም ኣለው እዮም እዚ ኩሉ ምስ ፋኖ ዝግበር ዘሎ ገለ ክትሪኦ ከለካ ኣብ ባይታ በቲ ወታደራዊ ዓይኒ ብዙሕ ስጉምቲ ከይዶም ኣለዉ ኣነ ዳትስ ዋይ መንግስቲ ሻዕብያ ወታደራዊ ዓይኒ ምኽሪ ዋላ ዘረባ እውን የብለይ they know how to deal with this situation ከምዚ ዓይነት ፀገማት መጀመርዮም ኣይኮነን መበል 100 ግዜ ይዘጋጥሞም ዘሎ so they know this thing እቲ ናይ ዲፕሎማስያዊ ዓለም ግን ክትቅይሮ ትኽእል ኢኻ ልክዕ ከምቲ ስጉምትታት ዝወስድዎ ዘሎ ዋላ እውን እቲ ዝወስድዎ ዘሎ ስጉምትታት ብመግለፂታት ዝተሰነየ ፅቡቅ ጌርካ ነቲ ናይ ኣቢ ብኮ ኣብቲ ናይ ዲፕሎማሲ ናይ ዓለም ንምድንጋር ዝጥቀመሉ ዘሎ ፌላ ገይሮም ክዓፅዎ ምኽኣሉ ነይሮም ምክንያቱ ኣቢ ኣሕመድ ድማ ብግምጣሉ ናይዞም በዓል ህወሓት ምስ ረኣየ ነቶም ካልኦት ጉዳያት ከመይ ገይሩ ይጥቀመሎም ኣሎ ነቶም ካልኦት ናይ ህወሓት አባላት ዝነበሩ ካስምዑ ብዚ የለንባት ትፍረስ ተባለ ፈረሰች ትግራይም እኛ ከሌለንባት ትከፋፈል ተባለ እየተከፋፈለ ነው በየዞኑ በየአካባቢ ቦይ ስብሃት እኮ
ኢሳያስ ብጻይ ሲል ብጻይ ማለት ጓዴ ማለት ነው። እሱ ራሱ እኮ ትርጉም አለው። እኔ ብጻይ ሲል በቃ አደነገጥኩኝ። የምላስ ወለምታ አይደለም ይሄ ምላስ ወለምታ ምልክት ነው እያሳየ ያለው ማለት ነው። ከዛ ጊዜ ጀምሮ እየተጀማመረ ሄደ። አሁን ደግሞ ከፍ አለ ማለት ነው። ሻዕቢያና አሁን እየጀማመሩት ያሉ ነገር እሱን ከተቃወምክ አሁን ደግሞ ባንዳ ነህ። ጠቅላላ ህዝቡ ባንዳ በባንዳ ሆነ። አሁን زياتري وادلو كيريا محمد كيريا ابراهيم تبال حنتي ابالنا هو حد زنبرت اباي بوليتيكانيا حجاب قلنا ابي مزبال صات كانن ጌታቸው ረዳም ኮይና በአዲስ አበባ ነተተሪፍ ዘሎ هو حد በልየም ዝባሃሉ ዘለው هو حد ወዲ ቆሞ ዘለው ናይ ቀደም هو حد ከመይላ ወዲቃ ከምዘላ እዚ ሕጂ ዘርእይዎ ዘለው ባህሪ ካብ አዲስ አበባ ተፈንቂሎም ንኽወፁ ዝገብሮም እዚ ነይሩ ኣብ ናሕት ዕደም ዘለዎም ስእለት ሪእዎ ኣለኹ ድሕሪ ሓደ ገጅፍ ኮይና ድማ ሕጂ ንሳ ነቲ ስብሓት ነጋ ንኣቦይ ስብሓት ዝበሃል ዘሎ ንዕኡ እያ ትነቅፍ ዘላ ኣብዚ ሓለፈ ቅድሚ ክንደይ ኢንተርቪው ዝገበሮ ብጻይ ኢሳያስ ኢሉ ጠቂሱ ነይሩ ካልኣይ ድማ እንታይ ሓፂብና ዲ ዋላ ገለ ገይሩና ጎዝጉፅና ትብል ዘረባ እውን ተዘሪባ ነይራ ነቶም ተጋሩ ብዙሕ ተዛረበት እያ ነይራ ብጻይ ኢሳያስ ምባሉ ክሳዕ ክንደይ ምስ ኤርትራ ጥቡቕ ዝምድና ከም ዘለዎም እዮም ንሳይልካ እቲ መን ኢኻ ትብሎ ገብሩ ኣስራት ኢልካ ኩላቶም እቲ ዘለዎም ምትፍናን ወይ እውን ቂምታ ተጠቂሞም ንሓትሕዶም ፖለቲካል ስኮር ንምግባር እዮም ዝጓዩ ዘለው እዚ ኸ ዘርእየካ እቲ ኣብ መንጎ እቲ ፖለቲካል ኤሊት ተፈጢሩ ዘሎ ህወሓት ብግምጣሉ እቲ ህወሓት ዝበሃል ኣብዚ እዋን እዚ ናይ እዚ ኩሉ ዝሓልፎ ዝነበረ ብድሆታት እስከ ቁርብ ጌታቸው ረዳ ዝብሎ ዘለካ ስሙ ፈረስ ክኸውን ንምንታይ መሪጦም كم لقيت معنا وين دعي أدراشة أو فلتي هون ناي ودورنا دائما فلت فلتوا أدراشة أبغى يفلت هون ناي هذه بقى كونت اللي يفلت سندت شلكم كتب فرار حنس بتعمل بالناي حصلت أنا أي مواد لا بزغن مخنات ودورنا دريوا ما فلتوا أنا تحدث حد من مكاسب دري واحد بقى موسيقى زي ترى أنا شكو مني أنا من أول زين ودور الفرس خون بعفشة كم تري وزلهم ጌታቸው ረዳ ገናቲ አንተ ጊዜ መስተኻፈተ ክሳብ ሕጂ ክዕፀይ ካለና ኣሎ ባገሪው ክግዕርን ክዓፍርን ዝውዕል ዘሎ ቶም ጌታቸው ረዳ ድማ ኤክስፖዝ ዝገብሩካ ቀጻሊ ይሰርሑ እዚ ብኩሉ ኢና ንሪኦ እቲ ጉዳይ ግን ነይሩ ወዶ መሳርያ ይዋጋዕ ደ ነይሩ ተዋጊ ይፈልጥ ጌታቸው ረዳ 9 ኪሎ ሜትር ኮይኖም ሱጊ መርሑ ነይሮም እዩ ዝለካ ዘሎ ተክለ ብርሃንሲ ብሙሉታ ታ ቪድዮ ሪኢኻ ተኸንካ ታይ ዝብል ጌታቸው ሰፋን ተክለ ብርሃንን ናይ መረጃ ሰባት እዮም አትሊስት ውግ ለሓፅረሉ ግዜ ፀላይ በበበ ከም ዘሎሲ ክፈልጡ ነይሩዎም ጌታቸው ሰፋ ብዙሕ ፋይላት ወሳጣ ሕጅና ከደስ ታይ ወክ ገብረ ለይ ዝኹላይ ፋይላት ውግ ለይ ሕፅር ተኮይኒ ለዮ እዩ ካው ይብል ይኸይድሞ እንታይ ይብለካ ኣብቲ ራሲ ይብለካ ኣስፋልት ዝተሰርሕዎ እዩ ኣብ ጫሞ ፀለይሲ ድምፆ ያነ ተኺልና ይብለካ ሚስጥር ይዘውፅ ዘለኮ ጌታቸው እኮ ሚስጥር ይዘውፅ ዘሎ እዞም ከባቢታት እዚኦም ድሕረ ዝውን መቃለሲ ቦታ ናይ ምሓራ መሬት ናይ ተረዲሃን ሚስጥር ይዝህ ዘሎ ጌታቸው ሕዚ ጮሞ ፀሎ ድምፆ ያነ ክትተክል ከለናስ ኢቭን ደብረፅዮንስ ኣስፋልት ምህላውስ ኣይፈልጥን ይብለካ እሞ ኣፍታ ዘረባ ሳብ ብዙሕ ተይኸደ ህዝብናስ በዲልና ኢና ቴሌቪዥን ዘይብሉ መንገዲ ዘይብሉ ብድሕረት ብድንቁርናስ ኣቢልና ይብለካ ቱ ፓራዶክስ ቲንግስ ሪሞት ኤሪያ እዩ ግን ኣስፋልት ተሰርሑ ይብለካ ካብኡ ድማ ልምዓት ድማ የምፀይ ህወሓት ይብለካ እዚ ሰብ ከመይ እዩ ዝዛረብ ዘሎ ባዕሉ ኖቲስ ይገብር ኣንደርስታንድ ዝገብር ይመስለኒ ባዕሉ ዝዛረብ ከሎ ከመይ ይዛረብ ደ ዝብል ብሓፈሻ ግን እንታይ ክብለካ ደደ ማለት እዩ ሶ ኢለ ንምግናን ኣይኮነን ዝኾነ ይኹን ተጋዳላይ ዝዛረቦ ዘረባ እዩ ዋላ ሲኒየር ፖለቲካውን ወታደራውን መራሕቲ ሓደ ዝውግኡ እዚ ከቢድ ዝገበሮ ቶም ናይ ቀደም ናይ 17 ዓመት ብረታዊ ቃልሲ ከባቢታት ሓራ መሬታት ኢንፍራስትራክቸር ስለተሰርሐሎም መንገዲ ስለተሰርሐሎም ሞር ሜካናይዝ ዝሓዘ ተዓዋታ እዩ ሶ ፀላእቲ ተዓዊቶም እዚ እቲ ሓደ ሚስጥር ጌታቸው ኣይተረድኦን ከምዚ ንሪኦ ዘለና እዩ እቲ ኩነታት ከምዚ ዓይነት ምትፍናን ብዙሕ ምስጢራት ንፀላይ ክህቡ ከም ዝኽእሉ ምግማት የድሊ ንቐፅል ኣብዚ ካላ ገዳሲ ዘርእስቲ ፕሬዝዳንት ኢሳያስ አፈወርቂ በኤርትራ ነጻነት ቀን ላይ ያደረጉት ንግግር በተመለከተ ያነሱት ሀሳብ ዋነኛው ሀሳብ ምንድነው ኦሮሞማ የሚለውንና ቃል በቃል እሳቸውም የኦሮሞን ሕዝብ የማይተካ የኦሮሞማ መንግስት ነኝ የሚል ኃይል በሚል ገልጸዋል። የአብይ አህመድን አገዛዝ ማለት ነው። የአብይ አህመድን መንግስት የኦሮሞማ መንግስትና አገዛዝ ሲለው ከምን ተነስቶ ነው ብለህ ታስባለህ?
هذا كابتن respected scholars ناي أورومو مالتيو هزكيل بروفيسور هزكيل قبيسة زبهال بزعبات ناي بريزنتي سياس كساب حجي دما زي شهر الرواز اللو أجندا نايتي أورومو ما تبل صبغت مالتي بولو هيبولو كامن تاي تبقيشي كميلينيرو نمنتاي علامايو تازربا خسلمتاي زيادة قبر مالتي كتفتر أقرقر كتفتر كيلا نزبل عرسي حدا كابتن ناي أورومو إليت مالتي كبا سلازنبرو صبغت مالتي توهيبا الله እንግዲህ ያው የኦሮሞማ መንግስትና አገዛዝ ሲያደለም የሰማሁት አንተ ቀደም እንዳልከው ነው የሰማሁት እኔ የሰማሁት ፕሬዝዳንቱ ያለው ከኦሮሞ ህዝብ ጥቅም ጋር የማይሄድ ከኦሮሞ ህዝብ ደንታ ያልሆነ ኦሮሞማ ርዕዮተ ዓለም አይዲዮሎጂ ይዘው ነው አካባቢውን በነውጥ የመቱት ያሉት ነው የሚለው ዘርዘር አድርጎታል። አንዴ የናይል ውሃ ይላሉ፣ አንዴ ቀይ ባህር ይላሉ፣ አንዳንዴ ደግሞ ስለዚህ ኣብዚያት ብላ ዘሎ ኣነ ዝሰማዕኮ ዘረባ ፕሬዚደንት ኢሳያስ እቲ ናይ ኦሮሞማ አይዲዮሎጂ ዘሎ ኣብ 4 ኪሎ ምስኣብን ኣዳኸርቱን ዘሎ ንጥቕምን ረብሓን ህዝቢ ኦሮሞ ዝውክል ዘይኮነ የግዳስ ሓደ ፅንፅዋይ ወይ እውን ሕንቅሊተይ ፈጢሩ ነታ ፖለቲካዊ አጀንዳ ነታ ናይ መጋበርያታት መጋበርያ ዝበሎ አጀንዳ ናይ ባሕርዶ ናይ ገለዶ ናይ ኒልዶ ዝብሎ ዘሎ ንምስራሕ ዝጥቀመሉ ዘሎ ፀቢብ አጀንዳ ዳምበር ንህዝቢ ኦሮሞ ወይ እውን ነቲ ኦሮሞማ ዝብል ብትክክለኛ መልክዑ ንዑ ንምቁንፃብን ንዑ ንምድኻምን ኣይኮነን ነይሩ እቲ ዘረባ ስለዚ ንሱ ሲንግል አውት ገይሩ ወይ እውን ኣነፂሩ ንኣብን ነቶም ምስ ዘለው ጭፍራን እዩ ዝሃርብ ነይሩ የግዳስ እታ ታክቲክ እቲያ ነዚያ ንፅርቲ መልእኽቲ ንምድምዛዛ ናብ ህዝቢ ኦሮሞ ብዓብዩ ከተልግበለካ ኣብ ልዕሊኡ ድማ ኣብ ውሽጣዊ ጉዳያት ናይ ኢትዮጵያ ምምቃልን ኩናትን ይውጅ ከም ዘሎ ተጠቂምካ ፕሮፓጋንዳ ንክትሰርሐሉ ስለዚ ሕግዝ እዩ ዝብል ዘረባ ኢና ንሰምዕ ዘለና ኦል ኢን ኦል ኩሉ ብኩሉ ክትሪኦ ከለካ እዚ ኩነታት እዚ ናበይ ገፁ ክኸይድ ይኽእል ኣበይ ክዓልብ ይኽእል ዊ ዶንት ኖ ብሓፈሻ ግን እዛ ነጥቢ እዚያ ብውሕዱ ፕሮፌሰር ህዝቅኤል ኣድረስ ክገብራ ብምኽኣሉ ሓደ ካብቲ ኣገዳሲ ኩነታት ክንብሎ ንኽእል ኢና ስለምንታይ ብከምዚ መንገዲ እንተቐፂሉ ኣብይ ኣሕመድ ዝኾነ ይኹን ብወገን ኤርትራ ዝወሃቦ መግለፂ ንዕዑ ኣብ ውሽጢ ኢትዮጵያ ደገፍ ንክረክብ ወይ እውን ብህዝቢ ደገፍ ረኺቡ ንህዝቢ ኢትዮጵያ ዘቅሕር ንህዝቢ ኢትዮጵያ ኣንፃር ኤርትራ ከለዓዕል ዝኽእል ኣጀንዳ ዘይምሃቡ ልዑል ኣገዳስነት ዘለዎ እዩ ናይ ቲንክ ነዚ ነገር እዚ ልዕሊ ማንም ክፈልጦ ዝኽእል እንተሎ ፕሬዚደንት ኢሳያስ እዩ ምክንያቱ ናይ ነዊሕ ዓመታት ተመክሮ ዘለዎ እዩ ኣብዛ ርእሲ እዚ ከመይ ጌርካ ንፀላኢኻ ተንእሶ እምበር ንፀላኢኻ ከመይ ጌርካ ትዕብዮ ውፅኢታዊ ስትራቴጂ ስለ ዘይኮነ ንቐፅል ክንቅፅል ኢና ኣብዚ እውን ብዙሕ ነገራት ስለ ዘለው ክንተሓዞ ክንፍትን እዩ ወላ ከምኡ ገይሩ ከሎ ኣብ ባይታ ክፍጠር ዝኽእል ነገራት ስግኣት ዝፈጥረሉ ዘሎ ነገር ከም ዝበልክዎ ናይ ጎረባብቲ ሃገራት እዩ ኡጋንዳ ኣብ ቀረባ ግዜ ምስ ናይ ፀጥታ ናይ ኢትዮጵያ ተሰማሚዓ ኣብ ናይ ማኒ ላውንድሪንግ ኣብ ዓዶም ዘሎ ናይ ገንዘብ ምሕፃብ ቁፅፅር ምግባር ምጅማር ኣብኡ ዘሎ ምንቅስቃስ ናይ ኤርትራ ስርዓት ደገፍትን ዝኾኑ ዝበልዎም ናብኣቶም ዝግበር ጥብቕ ዝበለ ምክትታልን እቲ ናይ ማኒ ላውንድሪንግ መስርሕ ብኡ ብኸመይ ክቋፃፀርዎ ከም ዘለዎም ካብ ፀጥታ ኢትዮጵያ ሓበሬታ ተዋሂቦም ብሓባር ምስኦም ዝሰርሑ ምህላዎም ኬንያ ወሲዳቶ ዝነበረት መርገፂ ብናይ ኢማራት ደገፍ ኣቢሉ ኣብ ናይ ሱዳን መርገፂ ንኣርኤስኤፍ ምድጋፍ ኣርኤስኤፍ ናብ ኢትዮጵያ ምምፃእ ምስ ኢትዮጵያ ኮንካ ብሓባር ምስራሕ ኣርኤስኤፍ ካብ ኣስመራ ዝተበገሳ ነፈርቲ ኣብቲ ኩናት ድብድባን ኣለዋየን ስለዚ ኣስመራ ኤርፖርት እውን ንዓና ታርጌት እዩ ንዕኡ እውን ክንሃርሞ ኢና ዝበልዎ መግለፂ እዚታት ኩሉ ተደማሚሩ ነቲ ስርዓት ኣዝዩ ዓቕምታቱ ኣብ ሱዳን ውሽጢ እትዩ ኣብ ናይ ኢትዮጵያ ጉዳይ እትዩ መስቲ ዘሎ ዋሕዲ ኣዝዩ ስግኣት ተፈጢርዎ ስለ ዘሎ ነቶም ናይ ኢትዮጵያ ሓይልታት ናብ ኤርትራ ክሰግርሉ ዝኽእሉ ኩነታትን ድፍዓት ኣብ ምኹዓትን ነቲ ሓይልታት ናይ ኢትዮጵያ እውን ከምቲ ቅድሚ ሕጂ ዝበሃል ዝነበረ ዓውደ ኩናት ኣብ ውሽጢ ኢትዮጵያ ደይኮነ ዓውደ ኩናት ኣብዚ ኢልካ ክትግምቶ ዘይትኽእልን ስጋዕ ንከተማታት ክኣቱ ዝኽእል ነገራት ምዃኑን ልዑል ምጥንቃቕን ምድላዋትን ክግበር ከም ዘለዎ መምርሒታት የመሓላልፍ ከም ደሎን ንዘለዎ ስክፍታታት ገለ ምድስካል ገለ እውን ብዓይነት ጥርጣረ ምርኣይ ይቕፅል ከም ዘሎ እዚ ብኤርትራ ሸነኽ ጥራሕ ደይኮነ ብኣብይ ኣሕመድ እውን ምስ ኤርትራ ርክብ ኣለዎም ምስ ሕወሓት ርክብ ኣለዎም ዝበሎም ጀነራላት ኣብ ምድስካልን ኩላቶም እቲ ክገብርዎ ዝኽእሉ ልዑል ምጥንቃቕ ዝብልዎ ነገራት ገይሮም ነቲ ክመፅእ ዝኽእል ሓደጋ ንክከላኸሉ ኣብ ስግኣታት ኣትዮም ከም ዘለው ዝወፁ ዘለዎ ሓበሬታ ገልፁ ኣለዉ
እጂ ኣብዚ እቲ ፍሎው ናይ ጉድለት ናይ በዓል خالد أبي زلت قلت فليت كنترلنا منتان كل زز بلو زلو معاد نقرات كلا قبز فتن زلو أب حيال كم زلو كأمن سلز دلي أبس حيال يزلو نير تراكت فاد مع عقم اللو يلو كأمن يزفتن زلو خلا زر أربع نهز بيرترا نمدهال نهز بيرترا نخصن بد نهز بيرترا نخر عد كي تواجه كل يلو زخل من قد نمفتاريو انت كما بي احمد زعينتو نيرترا كدم سسن زبقس زلو مورالنا حزب ايرترا نمدحال سراويت حزب ايرترا كقاك دخ نزكو زمصو زل حيلي كاليو كم زيكل غيركا مغلاص انتي ربحالو وانتريلكا ويل ايرترا كم هاجر نخدكصل سلازي دلو يطراي خبلو زخل انا بكال مدمدم تقبص هيكلني مغنياتو تزبلو زلو تخكلنيا اناليسيس انت زخون ኢትዮጵያ ከመይ ኩነታት አላ right now ኢትዮጵያ ኣብ ውሽጣ ዘሎ ኩነታት ረዩ ኩሉ ንሱረ ኣብ ኡጋንዳ ኸይዱ ገለ ንኣሽቱ ነገራት ክንድጎቦ ትገብሮም ኣብ ሱዳን ጌትካ RSF ዝበሃል በዓል ተሰፊዑ ናበይ ገጽ ወሪጡ ወጪኡ ዘሎ ትማል ኣብ ትሽትሽና ቀሪቡ ከሎ ከማን ክንዱ ዝኣክል ስቃት ዘይፈጠረ ሕጂ ተፀፋፊዑ ካብ ካርቱም ወፂኡ ኣብ ኔው ተጓሒፍኒ ዘሎ ከም ሓደ ዓቢ መስተንክራዊ ሓይሊ ዘሎ ኢማራት ካትማሊ ኮነትን ኣብ ኩናት ናይ ሱዳናት እያ 3 ዓመት ጌራ ኣላ ካብ ተኣቱ ክትገብሮ ትኽእል ኩሉ ጌራቶ እያ እንታይ ለውጥ እንፅያ we don't know Abiy Ahmed ድሮናት ሸጠሉ ዝነበረ ኢራን እዩ ኢራን ኣበይ ያለ for example ኢማራት ይትኻል ኢማራት ንባዕሉ ናይ ነፍሱ ዝኣክል ስቃት ኣሎ ምክንያቱ ኢራን ንኢማራት ክትሃርም ከም ትኽእል ይጥርጠራሉ ብግምጣሉ እንተ ትሪኦ ኸ ገምጢልካ እንተ ዝሪኦ ነቲ ንሱ ዝዛረበሉ ዘሎ ኢትዮጵያ ኣቢይ ኣሕመድ ንኢትዮጵያ ክቋፀረሉ ኣብ ዘይክእል ደረጃ ኣሎ ህወሓት 2 ዓመት ዕሪፉ ኣብ ፅቡቅ ዝኾነ ኩነታት በፂሑ ኣሎ ፋኖ 2 ዓመት ናይ ድሮናትን ናይ ገለ መጥቃዕትን ወሪድዎ መዓት ኣፅዋርን ሓይልን ደሊቡ ገቢሉ ወፂኡ ኣሎ ሸነ ፅቡቅ ተስፋ ረኺቡ ኣሎ ናይ ሶማል ከምኡ ኣብ ቤንሻንጉል ከምኡ ኣብ ሱዳን ኤርትራ በትን ምሳል ብርሃን ዝነበራ ወጋግና ነቲ ኩሉ ዶብ ናይ ኢትዮጵያን ሱዳንን መንግስቲ ሱዳን ከም ዝቋፀሮ ኮይኑ ኣሎ ስለዚ ኤርትራ ተወሳኺ ዝደለየተ ግንባራት ክትጥቀም ትኽእል ኩሉ እዚ ገሚትካ መኒ ኣብዚ ኩነታት እዚ ኩናት ተተላዒሉ ፀብለልትነት ዘለዎ ኢትስ ክሊር ግን ንሳቶም ኤርትራ ድኽምቲ ኤርትራ ክትመውት ስለ ዝደልዩ ኤርትራ ክትጠፍእ ስለ ዝደልዩ ብዘለ ነገራት ኣብ ኡጋንዳ ዘሎ ጅን ዕፍሪትን ገለመለን ኣላጊብካ ዘለ ድራማታት ኣኻኺብካ ኤርትራ ብሓደጋ ከም ዘላ ንክትገብር ኢኻ ትፍትን ኣሜን ኤርትራ ካ ቀዳማይ ነገር ክርድኦም ዝኽእል እዚኣቶምሲ ኣይኮነን ሎሚ ከም ኣቢ ዓይነት ነፍሱ ድከቱ ፀጊቡ ዘሎ ኣብ ውሽጢ ዓዱ ዘሎ ፀገም ዘይፈትሐ ኮነስ መለስ ምስ ኣሜሪካ ብቐጥታ እናተዘራረበ ከሎ ሃይ መለስ እንታይ ትደሊ እንታይ ክንሕግዛካ እናበልዎ ከሎ ሰራዊቱ ክክንዲ ገለ ዝኾን መዳፍዕ ሒዙ ኣብ ውሽጢ ኤርትራ ኮፍ ኢሉ ከሎ ኣብ ውሽጢ መሬት ኤርትራ ኮፍ ኢሉ ከሎ ትግራይ ብዓብዩ ኢትዮጵያ ብምልኣ ብኣቢ ካብ ብመለስን ብካልኦትን ክትመሓደር ከላ ኤርትራ ድማ ዝፀንዐ ገዳ ወሪድዋ ዝኾነ ይኹን ክድንግፀላን ክዛረበላ ከም ዘይክእል ዝነበረተ ግዜ ዘይተሰዓረቲ ሎሚ እንታይ ኮይና እያ ክትሰዓር ትኽእል እንታይ ስለ ዝወረደ እዩ ባይ ዘ ወይ እቲ ዝብሎ ዘሎ ብግምጣሉ ኢኻ ምናልባት ተረኺበ እስከ ስምዕዎ ክህበኩም እያ ሓንቲ ነገር ነዚ እቲ ኣብ ናይ ምዕራብ ዓለም ኩሉ ሻዕ ምዕራብ ክንብል ከለና እቲ ሰብ ስልጥክዮ ኣብ መጨረሻ ሕጂ እውን ከይዱ እንድሕር ዳ ዝደልይዎ ሓይሊ እንዳተሰዓረ ዝኸይድ ዘሎ መሲልዎም ንኢንተርቪን ኣብ መንጎ ኣትዮም ነቲ ዝኸይድ ዘሎ ነገር ደው ኣቢሎም በቲ እሶም ዝደልይዎ መንገዲ ንክኸይድ ምውሳኖም በቲ ሓደ ሸነኽ ዘይደልይዎ ኣካል ስዕር ተሎ ኣትሊስት ደው ከብልዎ ዝደልይዎ ኣካል ስዕር ተሎ ከዓ ናብቲ ዝደልይዎ መንገዲ ስጋዕ ዝኸደሎም ንዕኡ እንዳረኣኻ ከምዘይረኣኻ ኮንካ ምኻድን ዝነበረ መስሊ ኣብ ናይ ትራምፕ ከዓ ካብቲ ዝነበረ ዝተፈልየ ኣካይዳ ብቑሉዕ ነቲ ናይ ኢትዮጵያ ናይ ኣፍ ደገ ባሕሪ ሕቶ ብኣምባሳደሮም ኣቢሎም መንግስቲ ኣሜሪካ ኣቢሎም ንዕኡ ምድጋፎም ንዕኡ ይድገፉ ምህላዎም ዝገልፅሉ ዘለዉ ኩነታት ኣሎ እዚ ኩሉ ተደማሚሩ መስቲ ኣብ ኤርትራ ዘሎ እቲ ስርዓት ዝኸዶ ዘሎ ኣካይዳ ኣብ ውሽጡ ከይዓገበ ከሎ ክብሎ ዝኽእል ነገር ስለ ዘይብሉ ጥራሕ እቲ ዝፍጠሮ ዘሎ ስግኣታት እቲ ዝግበር ዘሎ ንጥፈታት ኩሉ ብግብሪ እንዳተረ እቲ ዝብሎ ዘሎ ኣብዚ ነዚ ኣብ ካምፓላ ኳይትሊ ብሎክስ ኣራይቫል ኦፍ ኤሪትራያን ኣሳልም ሲከርስ ካምፓላ ሲ ብዘገምታ ነቲ ናይ ስደተኛታት ዋሕዚ ጠጠው ከም ዘበለቶ እዚ ድማ ምናልባት ብግምጣሉ ትሱ ዝብሎ ዘሎ ኣብ ኢትዮጵያ ዝነበረ ዋሕዚ ናይ ስደተኛታትን ካምፕታት ናይ ኤርትራን ከም ቀደሙ ስለዘየለ ዩንስኣር ድማ ከም ቀደሙ ፋንዲንግ ክረክብ ስለዘይኮነ ኣብ ልዕሊ ኤርትራውያን ዝነበሮ ፖሊሲ ይቕይር ኣሎ እቲ ሬጂም ቼንጅ ዝበሃልን ስትራቴጂክ ዲፖፑሌሽን ዝበሃል ኣብ ኤርትራ እናተዓለየ ይኸይድ ኣሎ
ካምፓላ ከምኡውን ኡጋንዳ ማለት እዩ ስደተኛታት ናይ ምቕባል ዝነበረ መንገዲ ቃስ ብቃስ ይቃትልዎ ኣለዉ ጉዳይ ናይ ሱዳን ናይ ስደተኛታት ማዓስከር እውን ደኺሙ እዩ ብካልኣይ ዘራርባ እዚ ፖሊሲታት እዚኣ መንእሰይ ካብ ኤርትራ ከምዘይወፅእ ዝገብር እዩ ካብ ኤርትራ ውፃእ ጥራይ ኣብ ካብ ማዓስከራት ኮፍ ዝበልካ ደገ ክንወስደካ ኢና ብምባል ነቲ መንእሰይ ካብ ሃገሩ ሃፂሉ ንክጠፍእ ኣብ ካልኦት ሃገራት ብሓዊ ዝቃፀሉ ዘሎ ብኩናት ብመዳፍዕን ብነፈርቲ ኩናትን ዝሳቀዩ ዘሎ ካብ ሱዳን ግን ከምኡ ዕድል ንዘይህቡ ናብ ኤርትራ ግን ብፍሉይ መንገዲ ዝጥምት ዝነበረ ፕላናት ስለ ዝወደቐ ንኤርትራ ዝጠቅም በር ንኤርትራ ዝጎድእ ፖሊሲ ይኮነን እዚ ንህዝቢ ኤርትራ ንሃገር ኤርትራ ንቀፃልነታ ዘርብሕ እምበር ዘኽስር ኣይኮነን ብሓፈሻ እቲ ነገራት ጠዋዊኻ ጠማዚዝካ ዝግበር ፈተነ ግን እናቐፀለ እዩ ዝኸይድ ዘሎ ናብዚ ክንከይድ መሽዑ ኣብቲ ናይ ኤርትራ ጉዳይካ እናረኣና ክንከይድ ኢና ኢትዮጵያ ብፍላይ ምትኾታኽ ዓብይ ብኸመይ ፈታሕኻዮ መንግስቲ ተኾንሲ ብኸመይ ፈታሕኻዮ ቅድሚ እዚኣ ምስማዕና ግን እዚኣ እስከ ንሰማ ኣነ ቱፓክ ሓወይ ዝረኣኽቦ ነገር ኣሎ ኣነ ኪሮስን ፅሒፎለ እየ ምስ ኪሮስን ስለ ዝረአ ነጊረ ዳይሬክት ማለት እዩ ኩሉ ነገር ኣዳልው ኢለ እዮም ኣነ በቃ ምሻሉ ሚኒስትር ዜና ሚኒስትሪ ፋይናንስ ሚኒስትር ገለ ኩሉ ሬድ ጌርኩሞ ፅንሒ ኢለ እዮም ተረዲኸላ ንሕና መንፈሳውያን ኣቀዲሙ እግዚአብሔር ኣምላኽ እውን የርእየና እዩ ተረዲኸላ እዚ ሰብ ዘይከኣምን ንኽእል እዩ ኣነ የርእየ ናይ ፊቸር የርእየኒ ኣምላኽ ተረዲኸላ ስለዚ ኣነ ዝረኣኽቦ ነገር ኣሎ ኣብ ኤርትራ ዓብ ሰላም ክመፅእ ሕጂ እዚኦም ህግደት ዝበሃሉ ሻዕብያ ክእለዩ እዮም ከምኡ ኢለ ኣነ ንኪሮስ ፅሒፎለ ኩሉ መራሕቲ ገለመለ ኩሉ መራር ውፅእ ኢሎም እዮም ሚኒስትር ዜና ሚኒስትር ገለመለ ኩሉ ኣዳሊኩሞ ፅንሒ ኢለ እዮም ዓወት ክበኩም እግዚኣብሔር እዩ ነበረያ ነበረ ግብሮ ታሪክ ናይ ህግደት ኢለ እዩ እዚ ትሪእዎ ዘለኹም ናይ ዘለናዮ መድረኽ እኳ ፍልይ ዝበለ እንድዩ ኣምላኽ ብፍሉይ ኣርኢካ እንተሎ ዳሞ ካብ ኪሮስ ዝበልፅ ገለ ካልእ ከርእየካ ይከኣለን It's just hilarious ኪሮስ ሚኒስትር ዜናን ካቢነ መንግስትን ከመሓድር እንድሕር ኮይኑ እንታይ ክኸውን ኪሮስ ማለት እዩ አንታት ኣነ ድፈርድ ኣለኹ ከም ገለ ኢሉ ኣርእይዎ ዘለኹ ሓቂ ከይከውን እኮ ዝፈርድ ዘለኹ ኣርእይዎ ኣሎ ከርእዮ ከምዘይክልፍሉጥ እንዲሁ ግን እቲ ኣርእይዎ ዘሎ ወላ እቲ ኣርእይዎ ዘሎ ጋኔ እንዲ ወላ እንታይ ይፈልጥ እኔ ሓቂ ከይከውን ካ እምበር ምክንያቱ እንተወሓደ ጥዑይ ሰብካ ክመፀካ ትደሊ እምበር ኪሮስን ንዑ ዝመስሉን መፅኦም ኣብቲ ሃገር እንታይ እዮም ከርብሕዋ ነቲ ሃገር በዓል እዚ ከዓ ዘማኽሩ ኣምላኽ ጥዑይ ሰብ የብሉን ብካልእ ገይሩ ክነግር በዓል ንስኻ it's just ridiculous ግን again እዚኦም እዮም እቶም ነቲ ፖለቲካ ናይ ኤርትራ ሚኒስትር ዜና ሚኒስትር ፋይናንስ ጌርካ ኣዳሊልዎ ኪሮስን እቶም ኣብኡ ዘለውን ኮይኖም የኣይ እሳቶም ኣዳልዮም ንሃገር ከሰጋግርዋ ማለት እዩ ኣሚን እቲ ዝሕዝን ክፋል እዚ እኮ እዚኦም ሰባት እዚኣቶም ንኢትዮጵያ ምኻዶም ምስ ኣቢ ምስርሖም እቲ ዝዓበየ ፀጋ እዩ ክነግረኩም ኣነ ንኤርትራ እቲ ዝዓበየ ፀጋ እዩ እዚኦም ሰባት እዚኣቶም ወላ ሓንቲ ቁም ነገር ከምዘይብሎም ኣብ ደገር ኢና ነርና እንዲና ኣቢ ንኤርትራ ወሪሩ ከጥፍእ ንዝደሊ ዘሎ ምስ ኮይኖም ኣምላኽካ ተኣምራት የርእዮ ኣሎ ኣቢ ንኤርትራ ጋዛ ክገብራ የብላ ኣሎ ብድሮናቲ ብካልእ እሱ ከዓ ኣምላኽ ተኣምራት የርእዮ ኣሎ እንታይ ባይ ዘ ወይ እቲ ናይ ኣቢ ፕላንቲ ኣብዚ ኣውፅኦም ኣለዉ ዝሓንስምዕዎ ትግራይ ጂኦግራፊ ናይ ጂኦግራፊያዊ ሎኬሽን ምርኣይ ወሳኒ እዩ ዝኸውን ኣብ ከምዚ ዝበለ ትግራይ ዘይረገፀ ንኤርትራ ክኸደሉ ዝኽእለሉ መንገዲ ኣየናይ እዩ ኢልካ ምርኣይ የድሊ እዩ ከምቲ ሓደ ሓደ ዝብልዎ ብዓፋር ገይሩ ዓፋር ዓውደ ኩናት ገይሩ ኣብ ዓፋር እናሰሓበ ዲኹ ውድኦ ንኤርትራ ህዝቢ ዓፋር ዝኾነ ይኹን ኢልካ ዝኽየድ መንገዲ ምዃኑ ንሱ ብግልፂ ምርኣይ የድሊ ወይስ ናይ ብሓቂ ብቡርየ ገይሩ ዝዘልቕ ነገር ክህሉ እዩ ምናልባሽ እውን ምዕራብ ትግራይ ሒዘ ኣለኹ ኢሉ ስለ ዝኣምን ብምዕራብ ትግራይ ብኦም ሓጀር ገይሩ ከኣቱ ድዩ ዝደሊ ከምኡ ጌርና ዲና ናይ ለዋሃት ሓሳብ ክንሓስብ ወይስ ምናልባሽ እቲ ሓቂ እቲ ኢትዮጵያ ትደልዮ ዘላ ኣብ ትግራይ እውን ኢትዮጵያ ብትደልዮ ዘላ መንገዲ ንክትከይድ ዝመቻቸወላ ዘሎ መንገዲ ብደንቢ ርኢና ክንግምግም ኢና ዝብል ምርኣይ ወሳኒ ኢትዮጵያ ብዝኾነ ይኹን መንገዲ ትግራይ ዘይረገፀት ንኤርትራ ክትሓልፍ ኣይትኽእል ሕዚ ትግራይ ናይ ኤርትራ ጠበቃ ኮይና ክትነብር ኣለዋ ንሳቶም ወላ ይረዱ ኢላ ከምቲ ቅድሚ ሕዚ ዝነበረ ናይ ኤርትራ ጠበቃ ኮይና ክትነብር ኣለዋ ማለት ኣይኮነ ትግራይ ዘይረገፅካ ዝግበር ኩናት ኣብ መንጎ ኢትዮጵያን ኤርትራን ግን የለን እዚዩ እቲ ጂኦግራፊ እውን ኣይፈቅድን እቲ ዘለዎም ናይ ኢኮኖሚ ኩነታት እውን ኣይፈቅድን እንታይ ኢሎም እዮም ደኣ እሞ ዘታልልዎ ዘለው ነቲ ካሊእ ምናልባሽ ኢሎምና ወ ሓቁኹም ናትኩም እዩ ንብሎም ይሓጉዙና ጥራይ
እንዳበሉ ደቀ መሓረ እንደብፅሕዎና ደቀ መሓረ ትኽክል ኣለኹም ሓቅኹም ናትኩም እያ ንብሎም ወላ ስመራናትና ኣይበሉና ሓቅኹም ንብሎም ንወፅእ ዓተ ከለዛ ንኸይድ ባፅዕ ንኸይድ ህዝብና ነድሕን ካብኡ ተመሊስና ሓይሊ ምስ ገበርና ዋዓታ ዘኪርና ኣስመራ ዳኣ ናትና እንድያ ንብሎም ታለው ኢልና ንብሎም ደቀ መሓረ ዳኣ ዘኪርና ናት ፅባቅ ሓወይ ዝረኣኽዎ ነገር ኣሎ ኣነ ኪሮስን ዘውልስካ ገለበሊ እንታይ ሓሳብኪ ክምለሱ እዮም ጥሕኒ ምስ ወዶ ክምለሱ እዮም ብዛዕባ እዞም ወሪድና መላገፅ እዮም ኮይኖም ዘለዉ ግን ያ ኤሪት ወረደ ንቐፅል በላ ብዚያ ኢትዮጵያ ብፍላይ ምትኾታ ዓቢ ብኸመይ ፈታሕኻዮ መንግስቲ ተኾንሲ ብኸመይ ፈታሕኻዮ ቀሊል ንኣብነት ኣብቲ ፍታሕ እውን ኣለኹ ክብለካ ክእል እየ ወላዳ ምስ መንግስትና ይፈሓናጠሩ ንሕና ግን ቀጥታ ምስቲ ዘሎ ስርዓት ደብዳቤ ይኹን ብኩሉ ነገራት ንነግር ኢና ሓንቲ ምሳሌ መሃብኩኻ ቀላል እያ ንኣብነት እቲ ናይ ኣብይ ተመዛፅኡ መቸስ ትፈልጡ ኢኹም ንውሕ ዝበለ ታሪክ ኣለዎ እዩ ተሓቅነት ከዓ እንታይ እየ ዝብል ኣነ 34 ዓመት ምንም ነገር ዝመንጠለና ሰብ የለን እዚ ፈኸራታት ካብ ቀደም ሰሚዕና ኢና እዚ ነገራት እዚ ኣሎ ክበሃል ካብ ቀደም ካብቲ ተሰማዕናያ ነገር እንታይ ዳ እዩ ተሓቅታት ተልካኒ ኣይተገብረን ሃይፖቴቲካል ዝኾነ ነገራት እዋይ ገብረ ባዱራይ ስንታይ ወሪድዎ ወደይ ዘይተገብረኩ ሓይላ ብኤርትራ ስለ ዘሎ እያ እንተሓወይ ኣይተገብረን ሕልሚ ምሕላሞምን ምሕሳቦምን ኣየቋረፁ ንሶም ክገብርዎ ድማ ለይትን መዓልትን ይፅዕሩ ኣለዉ ኣብ ኤርትራ ዘሎ ሓይሊ ዕድል ስለ ዘይሃቦም እዩ ኣይተገብረን ንስኻ ደብዳቤ ፀዲድካ ንኣቢ ዓለም ሙሉ ደብዳቤ ሰዲዱ ህዝብኻ ይትጨፍጭፍ ኢሎሞ ደይ ሰምዐሲ ንስኻስ ካብ ኣሜሪካ ደብዳቤ ሰዲድካሉሲ ኣይ ምስ ሰራዊቱን ገለኒ ዓሰብ በፂሑ ኤርትራ በፂሑ ኣይ ደብዳቤ ተፃሒፋትለይ ነይራ ማይ ጎድ ሓቆም የማታ ኢሉ ክምለስ ኢትስ ሪዲክለስ ኣብዚ ዘሎ ፅንፅዋይ ካላርስቲ እዩ ግን ኣሚን ንኩሉ ነገራት ነሰማዕካ ከከም መድረኹ ኢኻ ትሪኦ ዘለካ እዚ ተቆሪፁ ዝወፅእ ቪድዮ ሪያክት ዝገብራነ ስለምንታይ ድማ ነዚ ተቆሪፁ ዝወፅእ ቪድዮታት ንዑር እዮም ብኡ መደምደምታ ዝገብሩ ስለ ዘለዉ ክምልሰሉ ስለ ዘለና ኣገዳሲ ነጥቦም ኮይኑ ስለ ዝስማዓኒ እንተመንጠለና ካብቲ እንተመንጠለና ኢለ ኸናዲ ዝኸይድ ኣነ ነቲ መንጢልና ዘሎ ምስኡ ደይሳረብ ንሕና ኢና ምስኣተው ይድረአዮም ዘሎ እንታይ ክገብርኹም ዘሎም ኤርትራ ኣብ ኢትዮጵያ ንምእታዋ ተወድአ መደብ ስለ ዝኾነ እንድሕር ዳ ብምድሪ ዘይከኣልካ ተደምሲስካ እንድሕር ብሰማይ መሲኡ ፓይሎትካ ኣውዲቑ ተታሒዙ ተሓንቲ ሕነናትካ መግደይ ደላትካ ኣብዛ ቆልዓን ሰበይትን በዚኣን ደለን እቶም በሊዕኩም ትርስዑ ትኽእልኹም እቶም በሊዖም ዝዝክሩ ግን ነዚ ክርስዑ ይኮኑ እዞም ሰብ እዚኦም ናይዛ ዝገበሩ እዚኣ ዋጋ ክኸፍሉ እዮም ውግእ እዩ ተቆተሉኻ ፅቡቕ ፅፍርኻ ተውፅኦ ፅቡቕ መስርዕ ገይሮም ተደምሰሱኻ ተሓወሱኻ ፅቡቕ ኣብ ገዛ እንዳሰብ ኣቲኻ ቆልዓ ሰበይቲ ምብስባስ ንሕር ኮይኑ ግን ከምዚ ዞማሂት ክሳዕ ሕጂ ዝብል ዘሎ ኣብ ልዕሊ ጀርመን ህዝቢ ኤርትራ ከምኡ ዓይነት መንገዲ መሲኡ ቆልዓ ሰበይቲ ማይ ዘይብሉ ክሸየ እንዳተኸልከለ ተውሳት መሲኡ እዚ ብመዓልታን ሰዓታን ክከፍሉ እዮም እቶም ትርስዑ ድሓን ክትርስዑ ትኽእሎም ብሓፈሻ እዚኣ ዘረባ ናይ ጀነራል ስብሓት ኤፍሬም እያ ከምዚ ገይሮም ኣምፅኦማ ብዝኾነ እቲ ኩነታት ካብ ግዜ ናብ ግዜ እናርኣናያን ከዲና እስከዚያ ስምዑለይ To my country. This is my country. Eritrea. Say with me. Eritrea. No, we say Eritrea. I don't know why I say like this. We say Eritrea. Eritrea. Wow, what a beautiful country. Mountainside with my friends. زمانسي زي أنا نايب حق عندي عبي كبر زلني سرحناتو كل جزء ورك زخونة سرح نايب حكي brilliant زخونة منسيو ني international audience بزعبا إيرترا أنا إيرترا أمباسادري ليو ناي ميديا أمباسادر فلاي ناي بعد تيك توك يو بعد تيك توك بتخكل أمباسادر يزي ني إيرترا سبحانه جوه تعدنا أب توريزم من قلم ساعتوات زيوم سبازياتهم تبق سرح تبق بتاكو هبوم زلوم يمغنياتو نتسألنا إيرترا نت إيميجنا إيرترا أم غيار عبي أستوازون عبي سرح زجبر زلون يوم لذي بليز أزو كابتن يانج بليف دي جيو بزحلف أبنا جيرمان كونفرنس رأي نيرة فيديو مالتيو لذي نبحكي نفع نتي international audience نيرترا نتو بفلا نتو نشتي ولدو ولا نتو دكنا في سوليدوم زعبيو إيرترا ساكن دي أجدا سيت هاجرن متشوت هاجرن مخانا دكينا أبنت كاوزري وفيديو تاتعميم تفتوه لذي كنريا خلنا جنرالي ميديا أب كل درجة هنا هنصرح زلنا كم بعد زي بلح من سيد ما
كتابعوا يقبل معنا في تيك توك سلازي لهم براي وش هيكون كل جزء فيديو ناتو لايك مقبركم تيك توك تاتيهم سبورت تقبروا من اليوم سبعة زياتهم قاليتي حنت قد اسيت كريوكم يعني من البات كتسعكم يا اسحاق ميتي يعني ولكي سانداي ميلان دا نحاو خداري دي خبر خاطر نحكي هدي ترها دخيمه زروا طلع له ولكي كمعاس كابلومي مداني حوي طفي بغي زل اوي دوغي تدرا خلو اختي انت دوغ لك اخي اسخت قول عندي قاتل كريت عبي وا نسون انت زوغ لك ان قال كنا مرعهم غدو وسديد قسين كن ندخ راسن فرقان نقاليت برقور تعبيله بتحت عقري عبيا سلاخه امرعي وادعرو عبيله سلا بوين برمندو مستمرعواني ريو اركز خدي سلا تعدل خدي يكون تقطم قالي ابو خدا زبورتو حمين سيكونن اما اخل داسك انتي لدي ماسز ولا الكيلومنا اندعي ابي ما سامعيو كشلو ما يلخم يلو تعواش اللي مكلو خايليو ابوي كاصقمتي اخي تعواخنا اخيل ولك انت تخزيت فلكي يمكن كل خاري كثر بيك تزاربيا ويلي صراحه عدلا صراحه خصبق عدلا ابدين بعد داس تخيله بيترو ماكس تخلع خلاليلا بليل تفانا دعبو قالا صراحه كل زخونلا هنسن كله كل زخونلا كستن كله زخونلا نعمت هذا ما خسعنا ود قالا تلل تقدفت بعبي لا ري بلا سي اتقول حوي ازغكلك حمد بوخت اتم سبات انسي ناي بحق يجيب لكم زلخو ناير تراسنت باب كابزي سمعنا كابزي ري في فيلمات كابزي ري نويها غيره ناير تراس لزير ديكون تقلال فيلم زبال ولا ناي معربا عالمون هيرني غزي سلازي اخلل مالتي نزا فيديو زيا قراص كوينات مالو مسمصت نسي كندي غزي سمع يا يفلتني اب فيسبوك كم قراص فيديوهات كرو خلو قابي يمتيني حتى زاقال عزيا سنت عين تالنت يزلوا امين انكريدبل كل غزي اللي تزاربانه ايرترا اوريجينال ميديا ناي كرياتيفيتي فلا ميديا ايرترا فلي اغمي زلوا ماسيف كومبليمنت إذا قال عزياسي أنا سبحك وتعمي حجك أتصل فرقة يخم سميكم سلهم قصلوا تكال دراما ناتم نايزا قال أنا إذا سويت هذا إذا حفترات incredible بعد أخي نعنا بل أنا خا برحن كنت أمكش اللي مكي حكش كنا فرقة جن أتصل دايميلن تادحري تقلل تخلاسي نبغينا برتنات كه سقس كبل أنا بجحن زروالو من دوسة سكا يسمع موت عمري توسخ لي لا نايلهم زربا سفيرو قربا ادم زول ايا غرما عنقي مدهان حوي الشقل النيزل لا ترى انت هيدا الشقل عليكي مس ودحو بخت صقاي كوينم قال يا خاصه وين برحو سيرو مالو كوز داب عينه ريغن تعطوا لكم زاغدكو نعي زربا دري بخنا بيت خدي مس مزنا زربا دحر زحج صندقيت بلان تقيمكنا له دفع بري بنازي عباياني شتو زبلني ما ساتكون كعكاين زو على زلوا نسكن ما نقدر تصورا ولكم مشون بابا انتو علي قطاريت ابزار فيره اتوخر عبربا زبق في حروان بالكم قن عبايه زبنا ندي لغن اتمشكر This is art at its finest يعني I know نزياد انتم تفلطوا انتم بديت تفلطوا ناي بحق خطفتوا خم تقولوا زا ولا بويا حنت عباي تالنت مسياتنا الله ناير ترا فيلم اندستري كالونا لما تعبيت تبل لان كندا حنت قال كابتم كل تكاباتم كم زموتاون ريال لهم اباون استقورت كم ريال له اكاتن شوخن زبالو واو تي تالنت ابزيوم زلو صباحو غوتي فيلم اندستري ناير ترا كمي كون كم زغلي ريكاتم قالوا تجي زلو حماقات يبري لهم كن اتي باب كاب ولدو نا ولدو كسكر كله دما ناي بحق دس بلكا انا نزيام سراخوس ناي بحق حقيسي نقرا من قدين نوحي وان زحاتتون دما كريكم ابزي زتري وزلهم ناي قدمن ناي حجن دقيمهم لك ازغبروا بفلاي ناي حصانات بجله بحلي ابجوبا channel اللوم محبركم ناي ايرتريان كوميونيتي ان جوبا زبل channel اللو بليز كيتكم رايوم انا كباب عالم زلو محبركمات نمنسياتن ناشد قومن بتخكلኛ ናይቲ ኤርትራውነት መንፈስ ታሪኻውን ባህላውን ኩሉ ነገር አሳሲሮም ናይ ትሽዓቲ ብሄራት بتخكل ገይሮም ንቆልዑ ጎስጉሶም ዝዕብዩ ዘለው ብፍላይ ንደቅና ባህልን ምስ ባህልን ምስ ታሪኽና ኤርትራ ማች ክገብሩ ተደሊናዮም ኣብዚያ ናይ ጁባ ኮሚኒቲ ቻነል ኬትኩም እንተኾነ ዛ ቻነል እዚያ ክትዕብይዋ ምክንያቱ ኖብል ዝኾነ ፍሉይ ዝኾነ ስራሕ እዮም ሰርሑ ዘሎ ብኮሚኒቲ ደረጃ እሱን ተዓቢና ድማ ሕብረተሰብና ዝያዳ كتكمن كربحن يخل نابلكم نقرا من قدي لتا channel حجزوا فلو قبروا سبسكرايب قبروا حجزوا نبحكي دنك زخون سرهم سرعوا نايزا انتم بزرعنا فيلم دماغا I don't know ابينا channel يا زلا صحفوا لي انا كده كرييت اللي
ናይ ብሓቂ ግን ነዛ ቆልዓ ወላ ነታ ስድራ ቤታ እውን ተሪኻዮም ኩሉ መስሓቅዩ ኣነ ድረኣኹ ፊልሚ ኣይረኣኹን ግን ተቆራረፀ የርየ ኢትስ ኢንክሬዲብል ኣብ ካልእ ግዜ ኮፍ ኢለ ክሪኣ ምዃነ ፈሊጥ ኣለኹ እታ ቻነል ኣበናይ ከም ዘላ እታ ቪድዮ ግን ኣብዚ ኮሜንት ግደፍሎም ብዙሓት ሰባት ዘይፈልጥዋ ክፈልጥዋ ክእሉ እዮም ዓባይ ታለንት ኢና ርኢና ዘለና ናይ ሎም ኣርእስቲ ኣብዚ ጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ነቶም ካልኦት ፅቡቅ ስራሕ ዝሰርሑ ዘለዉ ድማ ኣተባብዑ ለይ እናበልኩ ምዝያደ ርፎ ገትፈኩም እየ ቻው